لنا عدنا عدنا افترانا سلامنا من انتي كتلو كل ساكنا يوم 4 ولدو بيوت كافينا يوم أراوي تزيحهم ناشع زلفنو كنت دم زي مرم عبيز دفنو كسا ما ناشيلو بخبرة أمرو وصاحي كمن بار بتتانا قيلو لنا ونحنا وصوت زعفر سحري لنا ونحنا وصوت زحلا المدري لنا ونحنا وصوت زعفر سحري لنا ونحنا وصوت زحلا المدري تطامرنا بفقري عدين لا بخبري عدين لا بخبري عدين لا بخبري ولدو تتكتكتر نتبالت إريترا تمالو بيصبح حلنا أمنا نحنا بحلنا اسملو تكام السلامة بحرا اسكبرا رب الناس اسكبرا نحنا اسملو تكام السلامة بحرا اسكبرا رب الناس اسكبرا نحنا إريترا إريترا المحامن ولونتات إريترا إريترا أرمات العقل خدت إريترا إريترا المحامن ولونتات إريترا إريترا مدرات تبع سورات حقي حمل ولونتات ولونتات كتكتر نتبالت إريترا تمالو بيصبح حلنا أمنا نحنا بحلنا سلام تخطاتلتنا إس channel كمي تخونو تبوك تكونو ناي وتر تمنيتنان بحقنان يولومون كم وتروا قداسن وانا ونتحستو تاتزنا لكم متينا لنا ساب موداتنا إز مدب لايك مقبار مسانا كتكسلو بتحتنا نعدمكم مچم كابولدون ولدو خد قصل ناتبهلت إيرترات بالدرفي سمعكا تجمرو مدب قليل كونا يكلنيو بحق دست ولا ندرفي هذه انا بحق دست تبل درفي انا كابز زغبرون بعلي فوتو سلازخون قسم عيلي زغبرو يتحزوا لي دس اخم دست زيلكم نعي امنا دست ولا ندرفتاتي ابز قرب لكم من البات فتيكي حميم الكذب الدرف سلازي قرب قرز لكم كله خلي يقنسوا ابكالك سموت خلو ميلي ابزقن نتا لو من احنا صباح دما دقنا تكون تخل هاجر النبلح نعان زيمو التهزبن زيمو العلو دما التهزبن زيمو قدامنت يزوهابو مات ቻናላይ ማንያቱ ሀገር ማለት ህዝብ ስለዝኾነ አሎሚ አገዳ ሳርስቲ ከውን ምዘሎ ኩነታት ድማ ብኩሉ መንገዲ ከነሪየኩም ክንፍትኒና እንታይ ዝካየድ ዘሎ ናበይ ዝኸይድ ዘሎ ጉዳይ ክንርክብ ፍትኒና ዩክሬን and ራሽያ ክንሪና በቲ ድማ ናይ ኢራንን ኣሜሪካን አገዳሲ ምዕባላት ይሎ መጀመሪያ ግን በዚ ናይ ራሽያን ዩክሬንን ኔቶን ኤሮፓን ንርአ Vladimir Putin has rejected a call from Ukraine's President Volodymyr Zelensky to meet for peace talks. Speaking at an economic forum in St. Petersburg, President Putin said there was no point in a meeting and said military operations would only cease when Moscow had achieved its goals. Here's Steve Rosenberg. Vladimir Vladimirovich Putin. For Vladimir Putin, an economic forum is also a political stage. He used it to dismiss Volodymyr Zelensky's open letter. Ukraine's president had taunted him about his age, about Russian setbacks in the war, but had proposed they meet to talk peace. كم تريوا زلهم بزعبة أبزح على في فيديو أن يوكرين بريزيدنت فولوديمير زيلينسكي هذا كفود دبداب صحيفة كم زنبرة تذكر كوينو كفود دبداب دما انتاي زبليونيش تاي بزعبو كرداكم انتاي حتيت ونيرو برجس دونالد ترامب فلاديمير بوتين نتحسب نتيجة ولو كنت كخل دما صبغ مغنيات يبيو وي مغنيات يبي نتيجة زلو إذا دما نفسه زخالة تكونتات كندخون نام عراف يبتعوا خونو زبل زنبرة كم زي سالت أون أبزين الجرالو مالتيوم بعبيو أتقداي أزارا بارس قينولو مغنياتو أمونغو يوكرين راشيان زخيد زلوكينات ناب كبت زبالة درجة يخيدالو بتحرك بهالكله بتخال دما أمريكا ممليسا كاب حقرات أوروبا نيتون إذا تسحب كم زلان
ወታደራዊ ዓቕምታት ዝስሕብ ከም ዘላን ቀጻሊ ቪድዮታት ክወፅእ ጀሚሩ ኣሎ ብግምጣሉ እቲ ዩክሬን ዝበሃል ድማ ኣብቲ ደብዳቤ እውን ነዚ ገሊጹ ነይሩ ንሸይ እሞ መደምደም ጽቡቕ ዝኾነ ዕሙቕ ዝበለ ሓበሬታ ክበኩም እሞ ድሕሪኡ ስለምንታይ ተነፂጉ እንታይ ማለት እዩ ኸዚ President Volodymyr Zelensky has issued an open letter to his Russian counterpart Vladimir Putin to meet face-to-face and end the 4-year war. This even as Ukraine intensifies drone strikes deep inside Russian-held territory. The Kremlin says Putin has been briefed on the proposal. So, will Zelensky's outrage help revive diplomacy? Or is war entering a new phase of escalation? Our next report tells you. ሕጂ እንታይ ማለት እዩ መጀመርያ እቲ ደብዳቤ ክጽሓፍ ከሎ እውን ብትኽክል ናይ ቅንዕና ጥራይ ደብዳቤ ይኮነን ነይሩ ናይ ብዙሕ ናይ ኣሽሙር ዘረባ ናይ የጋልፅ ኣለኹ ዝመስል ከምኡ ድማ ኣብቲ ደብዳቤ ድማ ሓንቲ ካብቲ ኩሉ ዝበሎ ሓንቲ ኣገዳሲ ዘረባ ነይራ እንታይ እያ ትብል እቲ ዝርርብ ካብዚ ሕጂ ሒዝካዮ ዘለኻ መሬት ክብገስ ይኽእል እዩ ትብል ዘረባ ነይራ which is very very important ወላ እኳ ፑቲን ኣወንታዊ መልሲ እንተዘይሃባ ናይ ዩክሬን መራሒ ንመጀመርያ ግዜ ብከምዚ መንገዲ ክዛረብ ተራእዩ ኢሎም ኤውሮፓውያን ዝተቆጥዑ ኣጋጣሚ እውን እዩ ምክንያቱ 20% ዝኸውን ናይቲ መሬት ናይ ዩክሬን መን ሒዝዎ ኣሎ እዮም ራሽያ ሒዛቶ ኣላ ኣብ ዝሓለፈ ዶናልድ ትራምፕ ክሽምግሎም ክፍትን ከሎ እዚ መሬት እዚ ዶናልድ ትራምፕ እንታይ ይብል ነይሩ እዚ ተታሒዙ ዘሎ እዩ ሶሪ እቲ ተሪፉ ዘሎ ኢና ክትዛረበሉ ዘለካ እምበር ተዋጊኻ ዝኸሰርካዮ መሬት ኣነ ኣብ ጣውላ ክመልሰልካ ይክእል ነይ ብምባል እቲ ተታሒዙ ዘሎ ከም ዘለዎ ጌርና ንበቲ ተሪፉ ዘሎ ይዝርብ ክጅምር ምስ በለ ኣይከውኒ ከመይ ገይሩ ንሉላውነት ናይ ዩክሬን ዝደፍር ዘሎ ብላብላ ኢሎም ክንደይ ተዛሪቦም ዶናልድ ትራምፕ ድማ ከይዱ እታ ካርዲ ገዲፍዋ ከምዘይ ትሰርሕ ምስ ረኣየ ኣብ ሓደ መዓልቲ ጠጠው ከብለ ዝበሎ ንሓደ 6 ወርሒ 7 ወርሒ ፈቲኑ ዓመትን ገለን ፈቲኑ ከም ወትሩ ዶናልድ ትራምፕ ሸፈፍ ኢሉ ገዲፍዋ ከይዱ ማለት እዩ ኣብ ካልእ ጉዳይ ካ ስለ ዘሎ ሕጂ ጠቕላላው ናይ ዝክሮኒ ዘሎ ዩክሬን ዝበሃል ክሰማዕ ኣይደልን እዩ እታ ካልአይቲ ዓንዲር ዝኣተዋውን መዋፅኦ ሲእንላ ኣሎ ፅኒሕላ ንሪኢና ስለዚ ድሕሪ ዓመትን ፈረቓን ድሕሪ ዶናልድ ትራምፕ ማለት እዩ ኩሉ ኩነታት ምስ ረኣዩ ዩክሬን ዝከኣሎም ዝገበሩ ሕጂ ነቲ ወሲድካ ዘለካ ፑቲን ንዑ ሒዝካ በቲ ዝተረፈ ኢና ክንዘራረብ ይብልዎ ኣለዉ ሕጂ እዚ ኖርማሊ ንፑቲን ፅቡቕ ፃውዒት ክትብሎ ትኽእል ኢኻ ግን ምናልባት ፑቲን ነዘይ ምቕባሉ ድማ ስለምንታይ ምዃኑ ይርድኦ ኣሎ ምክንያቱ ተዋስኦ ክኸውን ከም ዝኽእል እቲ ጉዳይ ወይ እውን መግዝእን መሸመትን ናይ ግዜ ክኸውን ከም ዝኽእል ልዕሊ ኩሉ ድማ ልዕሊ ኩሉ እታ ዝብልዋ ዘሎ ኣብዚ ሳመር ይኣቱ ስለ ዘሎ ኣብዚ ሳመር ድማ ራሻ ዓቢ መጥቃዕቲ ክትገብር ትኽእል ስለትኽእል ነዚ ሳመር ግዜ መግዝኢ ኣታሊልካ ይዘራረብ ኣለኹ እናበልካ ነታ ሳመር ክትሕልፋ ምፍታን እውን ከም ታክቲክ ክረአ ይኽእል እዮም ዝብልዎ ዘለዉ ስለዚ እዚ ጉዳይ እዚ ናበይ ገፁ ክኸይድ እዩ እንታይ ክኸውን ኣብ መወዳእታ ብዙሕ ኣዛራባ ርእሲ ዘለዎ ዛዕባ እዩ ብብዙሕ መንገዲ ድማ እዩ ዝትንተን ዘሎ ተመሊስና ኣብዚ ክንሪኦ ከለና ፑቲን ተነፂሉ ካብ ዓለም ኣብ መሻርክቲ ዘይብሉ ኮይኑ በይኑ ተሪፉ ኢሎም እዮም ንኤውሮፓ ነቲ ህዝቦም ዝእምኑ ዘለዉ እዚ ቪድዮ ትሪእዎ ዘለኹም ኤውሮፓ ክረኣየሎም ኣይደልዩን እዮም they always try to hide this ናይ ፑቲን ዘረባ ኣብ ኤውሮፓ ካኣቱ ይደልይዎን እዮም ስለምንታይ ናይ ፑቲን ዘረባ መብዛሕቲ ግዜ ሰብ እንተሰሚዕዎ ሪዝነብል ሰብ ተኮይኑ ድማ ከምዚ ብፕሮፓጋንዳ ዝዓበደ ብርእሱ ዝሓስብ ሰብ ተኮይኑ ሶሪ ብርእሱ ዝሓስብ ሰብ ንሓደ ነገር ሰሚዕካ ክስቶም እንታይ ኢልኒ ነይሩ መምረይ እንታይ ኢልኒ ነይሩ መራሒ ናይ ፓርቲና እንታይ ኢልኒ ነይሩ ዝብል ዘይኮነ ነታ ዘረባ ሰሚዕካ ንዓኻ እንታይ ዓይነት መረዳእታ ትበካ በቲ ትፈልጦ ድማ ኣብ እንታይ መደምደምታ ክትበፅሕ ትኽእል ብነፍስኻ ትውስን ትኽእል ተኮይንካ ናይ ፑቲን ዘረባ እንተሰሚዑ መብዛሕቲ ሰብ ኣብ ሓደ መደምደምታ ክበፅሕ ክእል እዩ ናይ ኤውሮፓ ህዝቢ ድማ መብዛሕቲ ግዜ ንፑቲን ኣይኮነን ዝፀልእ ዘረባና ተሰሚዑ መራሕቲ እዩ ዝፀልእ ስለምንታይ ፑቲን ይሕማቕ ይፀብቕ ንረብሓ ሃገሩ ይሰርሓሉ ንረብሓ ህዝቢ ይሰርሓሉ ኤውሮፓ ኸ ንረብሓ ኤውሮፓ ይሰርሑ ኣለዉ ድዮ ይትሕቶ ንፑቲን ብምህራሞም ከ ኣይናይ ረብሓ እዮም ዘሳልጡ ዘሎ ወይ እውን ነዚ ኩናት ናይ ዩክሬን ብምንውሑሲ እንታይ ዓይነት ረብሓ እዮም ዘሳልጡ ዘለዉ ናይ ኤነርጂ ቁጠባ ናቶም ኣብ ሓደጋ ይእትዉ ኣለዉ ድሕነት ናቶም ኣብ ሓደጋ ይእትዉ ኣለዉ ሽርክነት ናቶም ኣብ ሓደጋ ይእትዉ ኣለዉ ምክንያቱ ኣሜሪካ ትገድፎም ኣላ ነዳዲ ድማ ብኣዝዩ ክቡር ዋጋ ትሸጦም ኣላ እዚ ማለት ድማ ተወዳደርቲ ክኾኑ ይክእሉን እዮም ኣሜሪካ ብቴክኖሎጂ ዶሚኔት ትገብሮም ኣላ ጥራይ ዘይኮነ ነቲ ቴክኖሎጂ ናታ ተጠቂማ ድማ ንፖለቲካ ናቶም ክፃወቶም ጀሚራ ኣላ ስለዚ እንታይ ንማለት እዩ ኣመና ፀግዕተኛታት ከም ዝኾኑ ትገብሮም ኣላ ኣሜሪካ በንፃሩ ፑቲን ክንዱ ስልጣን ኣይነበሮን ወይ ክንዱ ሓይሊ ይነበሮን ኣብ ልዕሊኦም ክንዱ ዝኣክል ፀቕጢ ክገብረ ኣለዎ ቴክኖሎጂ ጌራ ይከዋፅሮም እዩ ካልእ ነገር ኣይገብሮም እዩ ነዳዲ ድማ ሶም እዮም ገዛእቲ ኣይንደሊና ክብልዎ ክእሉ እዮም ኣብ ዝኾነ ግዜ ገንዘብ ዝኸፍሉ ሰብ እዮም
ስለዚህ ኩሉ እቲ ዝኽተልዎ ዘሎ ፖሊሲ ንኤውሮጳ ዝጎዲ እዮም ዝብሉ ራሽያ ትሽግር ወሪድዎ ስለ ዘሎ እቲ ፀገም መፂዎ ስለ ዘሎ መዋፅኦ ይደሊ ዘሎ እቲ ህዝቢ ድማ ኣብ ጎኑ ለዳርጋ መብዛሕትኡ ግዜ ስለዚ ኣብ ዩክሬን ዝገበርዎ ፈተነ ኣይሰለጠን ጥራይ ደይኮነ ካቲ ጉዳይ ኔክስት ሙቭ ናቱ እንታይ ክኸውን እዩ ኣብዚ እትሪእዎ ዘለኹም it was a very packed ዓብዪ ብዙሕ ህዝብን ዓበይቲ መራሕትን ተሳተፍዎ እዩ ዶነ ቭላድሚር ፑቲን ተነፂሉ በይኑ ሰብ ዘይሰምዖ ሰሜን ኮርያ ክንገብሮ ኢና ኢሎም ዝፈኪሮም ዝተበገሱ እዮም ኤውሮጳ ወል ከባቢ 4 ዓመት ድሕሪ እቲ ኩናት ዳርጋ ካብቲ ንብራ ስለ ዝኸይድ መራሒ ንራሽያ ዝበዝሕ መራሒ ንራሽያ ገፁ ናብ ፑቲን ገፁ ዝኸይድ መራሒ ይበዝሕ እንተበልካ መግናን ኣይኮነን ስለምንታይ ከም ንብል ኣለና ዓለም ኣብ ከመይ ኩነታት ኣላ ዓለም ኣብ ከቢድ ወታደራዊ ነውፂ እያ ዘላ ኣብ ከቢድ ወታደራዊ ነውፂ ድማ እንታይ ዘድልየካ ወታደራዊ ኣፅዋር የድልየካ ኣፅዋር ድማ ካበይካ ክትረኽቦ ትኽእል 34 ቦታታት እዮም ዘለዉ ኣሜሪካ እቲ ሓደ ናይ ኣሜሪካ ኣፅዋር ዋላ ክበካ እንድሕር ኢላትካ ሪጋናትካ ድሕሪ 2030 እዩ ዝመፀካ እንተበፅሐካ ኢኹማ ገሊኦም ክሳብ 2035 ክበፅሖም ኣይኮነን ነፈርቲ ንኣብነት ስዊዘርላንድ ቅድሚ 5 ዓመት 6 ዓመት ዝኸፈለቶ ኣለዋ ናይ ነፈርቲ ኩናት ክሳብ ሕጂ ይመፃን ዋጋኻ ወሲኹ ገንዘብ ወሲኹ ካብ ባህል ኣለዉ ስለዚ እንታይ ማለት እዩ ሪጋ ሒዝካ ን10 ዓመት ክትፅበ ኣለካ ናይ ኣሜሪካ ነፈርቲ ክመፅእ ኣፅዋር ገዚእኻ ክመፀካ ተኮይኑ ምዝ ኩናት ናይ ዩክሬን ምዝ ኩናት ናይ ኢራን ገለ መለኻ ጠቕላላ ነቶም ሃገራት ዓረብ ነቶም ገለ ንዖም እዮም ቀዳምነት ዝህቡ ዘሎ ንእስራኤል እዮም ቀዳምነት ዝህቡ ዘሎ ስለዚ ኣይመፀካን ይስኻል ተኻልድ ሸይጥ መን እዩ ራሽያ እዩ እዚ ካብ ራሽያ ብፍላይ ነቲ ንሱ ኣብ ዓውደ ኩናት ዘይጥቀመሉ ዘሎ ኣፅዋር ተኮይኑ ክሸጠልካ ክእል እዩ ገንዘብካ ስለ ዝደሊ ሽርክነትካ ስለ ዝደሊ ሳልሳይ ድማ ቻይና እዩ ቀዳማይ እውን ክትብሎ ትኽእል ኢኻ እቲ ዝዓበየ ኢንዳስትሪያል ቤዝ ዘለዎ ማለት እዩ ናብ ቻይና ከይድካ ድማ ሽርክነት ጌርካ ክትገዝእ ትኽእል ስለዚ እንታይና ነገር ንርኢ ዘለና ኤውሮጳ ዝብል ዘረባ ይመፅን እዩ ኤውሮጳ ንዩክሬን ክሕግዝ ስለዘይካል ኣፅዋር የብሉ ንበዓል ገዛኣ እዩ ክገዝእ ሸበትበት ዝብል ዘሎ ናብትን ትርኩ እንተበልካ ብዙሕ ኣፅዋር እዩ ዝሸይጥ ዘሎ ኩሉ ዓይነት ኣፅዋር ስለዘይብሉ እምበር ሓደ ነገር ግን ይበርሓልካ ንራሽያ ፈቲኻ ፀሊኻ ክትከዶም ትኽእል ኢኻ ራሽያ ኣብ ኣፅዋር ንፋዓት እዮም ካልእ ድማ ኣብ ማዕድናትካ ንፋዓት እዮም መብዛሕትአን ሃገራት ኣፍሪካ ይኹን ሳልሳይ ዓለም ሃገራት ድማ ወይ ካተን ሕጂ ዝምዕብላ ዘለዋ ማዕድናት ኣለወን እዩ ንማዕድናተን ድማ እቶም ኤውሮጳ ብዙሕ ነገራት እዮም ዝሓትዎም ንኣብነት ኒውክለር ኤነርጂ ናይ ታንዛንያ መራሒ እንታይ ክትገብር ከይዳ ኣለዉ እትሪእዋ ዘለኹም ሓንቲ ጌስት ኦፍ ኦነር ኮይና ዘላ ናይ ታንዛንያ ሳምያ ስሉሉ እያ ከም ትሪእዋ ዘለኹም እዚ ብዙሕ ነገር ዘልየካ እዩ ንባዕላ ኒውክለራዊ ቴክኖሎጂ ካብ ራሽያ ክትወስድ ትፍትን ኣላ ናይ ሩዋንዳ ኦልሬዲ ኒውክለራዊ ቴክኖሎጂ ካብ ራሽያ ወሲዱ መስርሕ ይጅምር ኣሎ ብልፅግና እውን እንተኾነ ኒውክለራዊ ንፀዓት ንምምንጫው ምስ ፑቲን ይሰርሕ ኣሎ ይበሃል ኢብራሂም ትራውረ ናይ ቡርኪና ፋሶ እንተኾነ ተመሳሳሊ ከምኡ ቴክኖሎጂ ይሓትት ኣሎ ናይ ኒጀር ከምኡ በሎ ኣብ ካልእ ሃገራት ኣብ ብዙሕ ቦታታት ካብ ራሽያ ነቲ ቴክኖሎጂ ኣብ ካልእ ክርከብ ዘይክእል ብሽርክነት ካብ ራሽያ ይወስድዎ ኣለዎ ወላ ሳውት ኣፍሪካ እውን ምስለን እዚ እንታይ ዘርእየካ ራሽያ ነዘን ዝምዕብላ ዘለዋ ሃገራት ብዙሕ ነገር ማዕድናት ኣብ ምውፃእ ድዩ ኒውክለራዊ ቴክኖሎጂ ድዩ ወታደራዊ ኣፅዋር ድዩ እኽሊ ድዩ ድኹዒ ድዩ እቲ ነዳዲ ድዩ ብዙሕ ንስተን ዝደልዩ ነገራት ስለ ዘለዋ ናብ ራሽያ ዝኸዱ ብዙሓት እዮም ብብዙሕ መንገዲ ማለት እዩ ናብ ኤውሮጳ ዝኸዱ የለውን ይብለኩም የለውን ግን ራሽያ ተደላይነት ኣለዋ እቲ ሃገር ተደላይነት ስለ ዘለዎ ድማ እቲ ኮንፈረንስ ድሮናት ተተኪሱ ኣብ ልዕሊ እናተባሃለ ከምዚ ዓይነት ክኸውን ደልይዎ ይነበሩን but the reality is this. Taunted him about his age, about Russian setbacks in the war, but had proposed they meet to talk peace. Parts of this letter are plain rude. What's this for? To bring about a meeting and talks? Or to make that impossible? I think it's the latter. So, it's not the author of the letter I need to respond to, but our soldiers on the front line. I say to them, the country is proud of you and counting on you. Keep at it, brothers. So I'll take that as a no. For now, I don't see the point. No hint of compromise there, even though... ከም ትሪእዎ ዘለኹም ኣብቲ ኮንፈረንስ ዝያዳ ቃል ብቃል እውን ሓቲታት እታ ጋዜጠኛ ኣብኡ ዝነበረ ሞደሬተር ዝነበረት ስለዚ እቲ ደብዳቤ ኣነ ክምልሰሉ ዘገደደኒ ደብዳቤ እውን ኣይኮነን ከምኡ እውን ኣብዚ እውን ሓንቲ ነቐፌታ ሂቡ ነይሩ ኣተሓይዛ ክምልሰልኩም Parade. It's not my business.
They gave us information about it and said that we knew you weren't at the residence and so on. Why they did this is another question. Yesterday, my spokesperson, Mr. Peskov, showed me this letter. We had a working meeting, a working dinner with the president of Uzbekistan. To be honest, I didn't have time to look at it. This morning, Peskov gave me this paper again. I skimmed it, yet several things caught my attention. First, the letter's author mentioned my age. What can I say? Of course, everyone should think about age, but it seems to me that many other political figures of my age perform their functions, and some are older than me. The main thing is not age. It's important. It is, in fact, undoubtedly important, but the main thing is not age. The main thing is capability and efficiency. Some of my colleagues, who, I repeat, are older, but they demonstrate sufficient energy. كم تريو زلهم بزعبة تصحف الدبداب يا بيدو هزوا متيو very dramatic سب أي مرة يزربك لزلوا أنا يدنقي حق المزرب نفس وقف زربوك سمع كلها captivating يبلو بإنجليش كما رخ عين الزغل عين تزرار بايزلوا حدا flexibility dynamic يو أم بيبي يكون عند زرب كزرب كله دما تفعل عليه مأذنات يزت حزن أبنا زاد دبدابة مجمر يا زغل كزرب كله منزحي فوا شو ميتقصوني نت بريزنتنا يوكرين شو ميتقصوني ስለዚህ ተጻሓፊ ከም ዝብሎ ሓደ ካብቲ ደብዳቤ ግዜ ይነበረ ንብዙሕ ክሪያ ግን ሕጂ ክሪያ ከለኹ ኣብ ቅድሚ ሰብካ ፕሪንት ገይርዋ እዩ ንዓና ርአየ ዝዛረብ ዘሎ ዓይነት እዩ ብዛዕባ ዕድመናተይ ይዛረብ ያቡ ዓብ ከም ዝኾንኩ ይዛረብ ብዕድመናተይ ዝብል እጂ ዕድመ ኣገዳሲ እዩ ግን ኩሉ ሰብካ ዕድመ ኣለዎ ግን ኣብ መርሕነት ድማ ዕድሜኻ ጥራይ ኣገዳሲ ይኮነን ክእለትካ ነቲ ስራሕካ ክትፍፅም ትኽእል ዳይትኽእል እንዳ እምበር ዕድሜኻ ኣይኮነን ትወሳኒ ይብላ ኣሎ ኣብ ካልእ ድማ كم زناتي بريزنتات مراحتن بعد ما كابي زعبي له تزربا كتنا دونالد ترامب يتغيت دونالد ترامب كسمعكم يلان كان حنت فيديو زعبو دكاس كم زغونه وتي الله سلازي كابي زعبيو مراحتي ازيوم زحتيوم كم دونالد ترامب كمان نيرا بامريكا تمسبا من نير ذكرودو سليبي جو دكاسي دكاسو زبلز نبر دونالد ترامب جو بايدن ينير اجل ما دونالد ترامب له كلتيوم كابي عبيو بعد ما تراي كونن باكلا فيزيكال فيتنس ونتريخايم بوتين يلز بالي كاباتهم كريو خلا فيزيكالي سترينث ناتلو منتال ونتريخاي عمرناتو يلكم يعني كزارب كله جنتي زربا كمي غير طواويو نتصحافيا كواردو خمس خل كم خي صرفه كمي غير يداقمو انصار كالوت كم زخون دما يغبر بزحات عبيتي كاباي زعبي بعدنا مراحتلو يوم ስለዚ ዕድመ ጥራይ ንባዕሉ ንሱ ጥራይ ዝወስኖ ነገር ኣይኮነና በለ ኣብታነ ዕድመ ኣፀቢቑ ኣፅቡ ገይሩ የመላልሳት ዘረባ ብሓፈሻ ዕድመ ክመፅእ ከሎ ንፑቲን ብቐጥታ ትትንክፋር እስቲ ኮነትን ምክንያቱ ዕድመ ብዙሓት መራሕቲ ዓበይቲ ኣለዉ ግን እቲ ዕብየት ድማ ዘኽፍእኻ ኣሎ ክንቀሳቐሱ ዘይክሉ መራሕቲ ንርኢ ኣለና ናይ በዓል ፖል ቢያ ኣብ ካሜሩን ዘሎ ወይ እውን ወላ እውን ንእሽተይ ይኹን ናይ ደቡብ ሱዳን ተሪኽሞ እጂ ምንቅስቓስ ናቱ ረስትሪክትድ እዩ ብጣዕሚ ክንቀሳቐስ ከሎ ዘሰኪፈካ ዓይነት እዩ ዋላ ናይ ቱርኪ ኤርዶዋን እውን ተሪኻዮ ምንቅስቓሳት ናቱ ستيل مالت بعد ما ازي عبيك ولا كنا عبي نشتي ونا يكون عندن فيتنس ليفل دما قداسي سزي بزحات مراحت له بعلم ريلي نمكساس صقمكم زلهم زرايو خما سي كنكساس له تريم كلا نيجيريا سوري تنبو خالكم او ابستيج مسمس مش زربوك سمع كيوت كاب طعم تفرهم مالتي كيوت كاسي طعمي خاتفرهم بزغونه ازي زرباز نقدن حدا قلنا قريفنا نفتي فرنغرو نتزربا كم زي تقبلوا يزرب Whether they provide good or bad policies is another matter. In terms of elective offices, this is a serious question. Of course, the Constitution is a criminal offense in the election, and they fell silent. It's unclear why. Also points out in Anchorage. Moreover, it is necessary to look for real guarantors of possible agreements. بحبشا نتزربا شون كلالي دبلا حق المزراب جن قال بقالو تقبلوا دي خاي تقبلوا انت باهيلو انت عينت ملس تبلو مزبلو زمل سولو دبداب يكون نعيل عايز قدسني نتوم اب جنبارا زلو وتحضرات ناتي اذا هاجر كتعود يا تعوتنا بيتكم يا زلا اجوهم زما حواتي زبلو منساتهم يوم يبلالو سلازي اتو غداي اب جنبار زودا دامبر اب طاولان اب ورقتن كودا زخل كم زي كوني نجر بزيد ما حركاتي الزرابي زخونه زعبا زقنيه معراف كيرو لولو زخان تاي زريكا اتو غداي
ናብ ካልእ ነገር ክኸይድ ከም ዝኽእል ማለት እቲ ኩነታት ክብድ ዝበለ ይከውን ናብ ዩክሬን ግምፅል ተበልናዮ ሓደ ገዳሲ ምዕባለ ኣለዎ ከዓ Very much for the warm welcome. It's always good to see you and to be here in Kyiv. And this time, indeed, I also brought with me the whole North Atlantic Council for our historic first NATO-Ukraine Council meeting in Kyiv. This in itself sends a strong message of the enduring bond between NATO and Ukraine. It is important for us to be here, where Ukrainians, young and old, continue to stand together with courage and conviction that their freedom is worth fighting for. Russia's aggression continues unabated. They are bombarding civilians and civilian infrastructure. Russia is terrorizing the population. Mass missile and drone attacks in Romania. Over 30 in the mud and die. And here, Volodymyr, it's clear that you are thrust how Ukraine is. كم تريو زلهم زي أنا نيتو مراحيو متيو أبو كم زبلو زلو دما يوكرين دقف نخبو أب كبيد زخون دبداف كلا ناب كيفاتيو فول سوليداريتي ملو دقف ناي نيتو أب قنوم كم زلو أجو خاب قن خلنا نمبال كل نقر يمز قبرو عندن كم تريو زلنا دما نيتو ملو أب قني Ukraine comes along, Yanatsololo, and it's just there is a It is that the missile flow continues, the money is there. Today also many allies committed to pay into the program, which is absolutely crucial. But of course, you always have a risk that intense military operations will have influence on the stocks. But this is not having, and that's the good news, an immediate... داي كنبلينا نباخا تاسواراتون بزلنا كلهم هاجراتنا عهاك عجزوخات دلواتيوم زلوا سلازي كسابنا مودة يوكريناوي هيا يتحمق عجوهم هنا بورغاتن بحاسينن كنحجزوكم هنا دمكم عصمخم نفسكم دما نبوتين نراشان سعروا لنا يا تملختي ايرد يزبل مخنياتو بدم كان بسعرنا هزبخا بواقعنا هزبخا زغفل زلو واقع كتريو خلقا it's a very very difficult tragedy تعودوا كينات كبي درجة يزلو كن بزي هاي خط قصل The Russian offensive of the last 2 months has completely stalled. They're making no progress around Pokrovsk where they want to, or getting into that area of the Donbass which they still want to control. And it doesn't look as if they'll be able to for the rest of this year. So although the Ukrainians are not winning the war on the battlefront, the Russians aren't winning it either, and the Ukrainians in some places are beginning to push them back. The second كم تريبو زلهم تعودوا كينات دارقا نويح وانزا كارتا خمزيا يا خوينا زلا حكا مزراب راشاون عبا عواتي قوانا تصفلوا بايتا كتب لاي تخلنغا كم نريو زلنا مهنياتو تي عودوا كينات كم زرو زلو زخونا بروغرس ناي راشاونا يرانيو إذا فيديو إذا سيلزيا probably دونالد ترامب فسلت عنكم تخلو مجمر يعني اسرع حمشن كم زي يعني راح نبل نخلينا ناشتم بجاتات توسيهم لا كون غليم سلازي نعمه من فقن كبيت زخونه جريل زخونه كينات تقايد خلو من قسقاسات جندروت يزلو كابز وصاي راشا يوكرين بزح دروناتو ناوش راشا بزح ناي نداد ناي كال بوتاتات نتحرم عليها سلازي يوكرين وين قللت يكون يوكرين مسز وهبهم زل حاجز مسز قبروا لهم دل دغفن اتكوينات نراشا فتي من قدميت كاي كم زي كل غيرهم ملو again the situation كنكتاتولينا قليل زي كونات كنرينا نحد حدهم اب كبيد مفتات يوم زلو يسترنا راينا خنبل نخل في اللايبيروبا زلنا نغيد تخالاي كفال دمان راه Move on to this, because in the Middle East, the U.S. and Iran have exchanged or have been exchanging strikes overnight. Madeline Rivera joins us from Washington, D.C. with the latest on these strikes. Maddie, good morning. Good morning. The U.S. says it was able to stop 6 missiles that Iran fired towards Kuwait and Bahrain. A 7th missile did not reach its target. CENTCOM says Iran launched the missiles after the U.S. shot down 4 Iranian one-way attack drones that were heading towards the Strait of Hormuz. The U.S. also hit Iranian coastal surveillance radar sites in Gorak and on Keshem Island. The latest exchange comes as the U.S. and Iran struggle to reach a deal. The president says part of the reason why Iran hasn't agreed to his terms is because they're proud. كم تريود لهم again أمريكان إيرانن بتدقاقامي أب مفتات كم زلوا ميسايلات ناي أمريكا هريمنا ناي إيران ميسايلات تتوكسنا هريمنا يو درونات ناتهم كن كسقاسا هريمنا كم دما ناي رادار بيز بلنا يو ون أتكعنا يوم زبلو زلو زمالت تاي مالتيو أمونغو زرب علنا زربنا بقلك خيديو يزبحال زلو قد حققن أب متقاسن متررامن كم زلو زوم هقرات زياتو من أندرزلنا إيران أمريكان ولا كانت زقبر زلو كوينات عبو كوينات إيلون كوجوان تزيد لايو وتدراوي متهررام جن كم زلوين عن رزالنا
ስለዚ እዚኦም ክልቲኦም ሓይልታት ፈፂንካ ናይ ምርዳእ መንፈስ ይረኣዮም የለን እቲ ኩነታት ካብ ዝናበይ ገፁ ይኸይድ ድማ መብዛሕትኡ ግዜ መብዛሕትኡ ሰብ ዝዕዘቦ ዘሎ ሲዩ ሰብ ዝደሊ ዘሎ ሓደ ነገር መዕለብ ተገይሩ ተረዳድዮም ሰላም ከምፁ እቲ ንሪኦ ዘለና ጉዳይ ግን ናብ ዝገደደ ገፁ ዝኸይድ ዘሎ ኩነታት እዩ ኣሜሪካ ዶናልድ ትራምፕ ለንቀና ብዝገበሮ ኢንተርቪው ኢራናውያን እንተኮይኖም ዘይተማርኹ ዝኩሉ ደኺሞም እናበልካዮም ዝበልዎ ኩርዓት ስለ ዘለዎም እዮም ኢዶም ክቡ ዘይደለዩ ዘለዉ እምበር ተዳኺሞም እዮም ዘለዉ እዚ ከም ርዱእ ጌርኩም ውሰድዎ ገለገለ ክብል ተሰሚዑ ብሓፈሻ እቲ ዝግበር ዘሎ ኩናት ንሪኦ ዘለና ብክልቲኦም ወገናት ይመዛዘኑ ኣለዉ ናብ ከቢድ ኩናት ከኣቱ ብፍላይ ብወገን ኢራን ትርር ዝበለ መጠንቀቕታ ሂቦሞ ዘለዉ ዝርርብ ዝበሃል የለን ኩናት ክትገብሮ ተኮይንካ ድማ ከምቲ ናይ ቀደም ኣብ ከባቢና ጥራይ ዘይኮነ ኣብ ዘይተሓሱ ቦታታት እውን ክንሃርመካ ኢና ካብ ሕጂ ንሕብረካ ኣለና ፅባሕ ንግሆ እዚ ንትን ከይትብል ኣብያት ከይትገብር ካብ ሕጂ እቲ ኩናት ኣብዚኣ ክወይትን ባሕሬንን ጥራይ ኮናን ክንሃርመካ ኣብ ብዙሕ ቦታታት ክንሃርም ኢና ዝህረም ድማ መሊኡ እዩ ዘለና መሪፅና ኢና ክንሃርም ንቀይሕ ባሕሪ ክንሃርም ኢና ቀይ ባሕሪ ማለቶም እንታይ ማለቶም እዩ መራኽብ ድዮም ክሃርሙ ጅቡቲ ድዮም ክሃርሙ ሓደ ነው ስለዚ ቀይ ባሕሪ ብሽሙ ጠቂሶም ኣለዉ ኣብ ቀይ ባሕሪ ዘሎ ኣሰት ሲሎም ኣለዉ ኣብ ማእከላይ ባሕሪ ዘሎ ዕላማታት ኣብ ህንዳዊ ውቅያኖስ ዘሎ ዕላማታት ክንሃርም ዝኽልክለና የለን ስለዚ ኣሜሪካ ምናልባት ትክክለኛ ስእሊ ክንበኩም እቲ ኩናት ብሕጂ ክመፅእ ዝኽእል ከምቲ ንስኹም ትግምትዎ ይኮነን ይብሉ ኣለዉ ንዶናልድ ትራምፕ ከምኡ ዝመኽርዎ ዘለዎ ግን ኢራናውያን ጥራይ ኣይኮኑን ነቲ ኩናት ንነዊሕ ዓመታት ዝፅበይዎ ዝነበሩ ወይ እውን ዝደልይዎ ዝነበሩ ኒዮ ካነስ ዝበሃሉ ናይ ኩናት ጎስጎስቲ ቲንክ ታንክስ ወይ ከዓ ኢሊት ናይ ኣሜሪካ ሓደ ካብኣቶም ሮበርት ካፕላን ካፓዲ ዋላ ሽሙ ሕጂ ክርየኩም ሓደ ካብቶም ዓበይቲ ናይ ኩናት ጎስጎስቲ ዝነበረ ዶናልድ ትራምፕ ኣማራፂ ከም ዘይብሉ ክዛረብ ከሎ ስምዕዎ Gone on for 4 months now. Does it surprise you it's gone on that long? Well, in some ways, it hasn't gone on that long. I mean, in some respects, the war ended in March. Robert Kagan is the After the Israelis hit the Iranian Pars oil field and the Iranians retaliated by hitting the Qatari gas industrial complex, Trump ordered an end to attacks on Iranian energy facilities and then went into a ceasefire. And really nothing has changed since then. Trump says a million things one way or another. He's going to attack, he's not going to attack. But if you look at what's actually happened, it's clear that Trump is unwilling to escalate. And so we've been in this kind of sort of Cold War situation with nothing really happening for 4 months, other than the fact that the strait has been closed. Well, other than the fact that the strait has been closed, it's a pretty big other thing. What happens there? Well, we can... እንታይ ዝብል ዘሎ ብሓፈሻ እቲ ኩናት ንነዊሕ እዋን ቀፂሉ ኣሎ ማለት እቲ ኩናት ርሱም ኩናት ን39 መዓልታት ተኻይዱ ካብኡን እኒአው ኣዝዩ ብዙሕ መዓልታት ኣይ ኩናት ኣይ ሰላም ኣይ መፍትሒ ኣይ ብዝርርብ ኣይ ብገለ ዝኾነ ሊምቦ ወላ ሓንቲ ዘየለ ጠልጠል ዝበለ ነገር ንነዊሕ ቀፂሉ ኣሎ ዶናልድ ትራምፕ ድማ ሚልዮን ነገራት ይዛረብ ኣሎ ምክንያት ድሕሪ ምክንያት በትዶ ከምዝዶ መንዶ ከምዝዶ ክብል ብዙሕ እዩ ዝንገር ዘሎ ዝጭበጥ ነገር ድማ የለን እዩ ዝኾነ ነገር ክገብር ዓቕሚ የብሉን እቲ ኩነታት ድማ ኢራናውያን ናቶም ጠለባት ኣለዎም ስናት ኣሎ ወላ ሓደ ደራረዶም የለን እቲ ጉዳይ ድማ ብጀካቲ ወሽመጥ ሕርሙዝ ተዓፅዩ ዘሎ ወሽመጥ ሕርሙዝ ተዓፅዩ ዘሎ ዳ ኣብ መወዳእታ ዲኻ ተምፅኦ ቀንዲ እሱ ዳ እቲ ፀገም ኮይኑ ዘሎ ንዓለም ይብሎ ኣሎ ሕጂ እታ መልሲ ናቱ ስምዕዎ Donald Trump clearly see now what the future looks like. Iran is in control of the strait. There seems to be no prospect the United States is going to be able to open the strait by military force. Trump clearly doesn't want to do that, which means the strait will be open, but under new management. It'll be under Iranian management, which means they will control who gets in and who gets out, how quickly and at what price, because they're certainly going to charge for it eventually. And this gives Iran enormous leverage in the region and in the world, and we're already seeing that leverage playing out today with the crisis in Lebanon and how Trump is handling that. So, ናይ ብሓቂ ካብዚኣቶም ከም ዘረባ ክሰምዕ ከለኻ ዶናልድ ትራምፕ ንምንታይ ከቢድ ፀገም ከም ዘለዎ ኢኻ ትፈልጥ እዚ ኩናት እዚ ኢራን ብዘይ ቃል ዓለም ሓያል ዝኾነ ፀብለልትነት ሒዛ ወፂኣ ኣላ በዚ ሕጂ ዘለዎ ኩነታት ብቕፅል ተኮይኑ ዶናልድ ትራምፕ ነዚ ሕጂ ዘሎ ኩንነት ንክቕይሮ ድማ ንዓይ ዝረኣየን ነገር ከምዘየለ ንዑ ዝረኣዮ ነገር ከምዘየለ ዶናልድ ትራምፕ ስዕረቱ ሕጂ ዲ ክቕበሎ ወላ 6 ወርሒ ተፀቢዩ ዲ 2 ወርሒ ተፀቢዩ ዲ 4 ወርሒ ተፀቢዩ ዲ 2 ዓመት ተፀቢዩ ዲ መዓስ ኢኻ ትቕበላታ ስዕረትካ እምበር ስዕረትካ ክትቅበል ጥራይ ዘለካ እዩ ዝብሎ ዘሎ ኣሜሪካ ኣነ ብዝፈልጣ መንገዲ ንኢራን ዝኾነ ነገር ክገብር ኣይረኣየንን ኢሉ ዶናልድ ትራምፕ ክቕበሎ ይከኣለን ኣለነ እቲ ኩንነት ኣጋጢሞ ዘሎ ባት ደፍኒትሊ ኢራን ፀብለልትነት ሒዛ ወፂኣ ኣላ ነዚ ቦታ እዚ ድማ ኬላ ናቱ ተቆፃፃሪት ንሳያ እዚ ድማ ንኢራን ኣብ ፀብለልትነት ክባዩ ሓይሊ ክባዩ ምክንያቱ ናይ ኣሜሪካ ዝበርትዕ ኣፅዋር እንታይ ኢልናኩም ብዙሕ ግዜ ተዛሪብና ኣለና ዶላር
ፋይናንሻል አርኪቴክቸር እገዳ እዚኦም እዮም ቶም ዝበርቱ ኣፅዋራት ናታ እምበር ብሓፂን እኮ ሽግር ኣይትፈትሕና ኢልና كدبدب تخل كتعنو تخل قنا يتفتحنا تقندن هاجرات بمتاي تحسين بقرا تحسين قرا زبحال كسلام تاي تقد مغنياتو علم تتقوم له مسارحي نسخه سلتورنو فور اكزامبل دولار زبحالنا توميو ات فاينانشال سويفت بلو كالبلو كله ات فاينانشال انفراستراكشر اركتكتشر امريكا تقاطروني تكنولوجي سلازي نزي كابز كقللا كابن بالكم يرترا ولا حنت تقبر كم زي تخلى بعد خلقها ولا حنت تقبر كم زي تخل قبرها خليهم قمت الوقت تا سكريبت تجي قمت التبيلك ايران تايك قبريهم دولار يبلو من فاينانشال اركتكتشر يونون يوم سلازي كعاتو خاي كلهم ترى كعاتو يوم وش متحرموز وزعنا قريب وزن كسقص قطنا عتبل مالتشو كم يرتراو خين كخت زارب كلا خدمه قراخ تقبر كم تخلى يرترا فليتكم الله مش يرترا خد قد تخلى ابنت بكم الله سي انجليز تجناني قاتنا ايرترا لبان تطفيات الايرترا انجليز نابنت وال ايرترا تاخذ قبرات انجليز نفر سري داخت ارما مراغب سري داخت ارما يتخلنا ابز حج مالتي انت دا تقبر تخلي ايرترا بابيل مندب كتعصوا تخليها ناي مراغب ناي هند مراغب كم زي حلفه قبريت ترجعون له سيمبل از ناي هند مراغب بزنت ناي انجليز مراغب بزنت حليفن كهارمن انت عريلا كي حرمت كلن تايقاطم ناي انجليز مراغب بملن اتن كامبانيتات نعتاتن انشورانس زبو واغاناتو نسماي تكوس بغي بحر ما يكدونيا سلامتاي ريسك سلازلو انت خي جبرك خلغا ريسك سلاد فطر كاتر زمالتاي مالتيو سانكشن كتجبر اجدا نخدبر اعمل لك ايثيوبيا انت كتجبر تخني ني ماني خاطر الانجليز nothing they can do مالت نقدنا ناتو كنا بلاينا قبل قولو امباغارو قبل قولو جلسات ولا بحبرة افريقيا جلو دو قلو قبل قولو اي كلنا يبلنيك ግን ከምዚ ዓይነት ዓብስ ጉም ትኽገብር ዝኽእል ግን ጂኦግራፊካዊ ኣቀማምጣ ኣምላኽ ተይበካ it's the ኣምላኽ ዝሃበካ ጂኦግራፊካዊ ኣቀማምጣ ዳኣሉ እምበር ኤርትራ ስለተዓፃፀፈት ትገብሮ ጥራይ ወይ ክትገብሮ ትኽእል ንብል የለና ኤርትራ ትገብሮውን ይብል የለኹን እቲ ተኽእለ እዚ ናይ ኢራን ዘብክዮም ዘሎ እዩ ማርኮ ሩቢዮ ኣብ ዝሓለፈ ኣብ ሰነድ ክዛረብ ከሎ እንታይ ኢሉ ነዚ ነገር ስኢልና ክንሪኦ ንኽእልና ምክንያቱ ካልኦት ሃገራት ክኽተሎ ስለ ዝኽእል ሕጂ ንሕና ኣይንገብሮን ኢና ኣብ ከባቢና ግን መን ዝገብሮ ኣሎ ፊትና ዘሎ حوت زبال نزي غيرو خجون كدغمو زغني سلازي داس ايبلكان نسغا بزي تحلفني غايبلك سيمبل از اسرائيل محازوتكن داس لديبلكون ابقازو زغبرو سلازي تقبلنايو قبول سلازي كونه بزيا بوتا زي يتحلفون يوم يلو كلتا سلاسه مرخب هري متودي الله عالم ملت منقد غيره مالت سلازي اتي جغرافيكاوا قمامطا ني ايران زبازلو صبللتነት فليز بلا مخانو يقلص and this is going to be very important even انا مالتي معناته ابتا كالنا متنققتنا ايران كي بحرون ياتو سلازلو with the crisis in Lebanon and how Trump is handling that. So what should the administration do, or what can it do, because this seems like a pretty bad stalemate of an outcome? I don't see any particular options. I think we have already lost this war. It's just a question of when do we acknowledge it. Trump, of course, doesn't want to acknowledge it at all, which is why we're sort of in this stasis, sort of paralysis right now. But I don't see any options for the United States. This mistake, unfortunately, is going to be a lasting mistake with lasting strategic consequences. If the Strait of Hormuz is open, sort of under new management, I think you put it, with Iran's... I think in Donald Trump is internet نزيا زربان تسمعوا تراي صبغ يكونن حزب أمريكا نزيا تراي تسمعهم صبغ يكونن أمريكا زغنا مرات يرعن يلن بلا مالو أمين نزيز بتزلوا فتاونا إيران كمثلكم إيران فعبتن كتعطواز دل سبي أمريكا دماسي ساتق توصل دل سبي نيوجو غوسغوسي انتهى مرات لو تبريزنت أمريكا لو اسمه مرات زبال يبلون ما هسي قبلت كونت كالارستي مرات زبال يلن جون مرشايمر مخندي كم يلنيرو أمارات زبال يلن أبو سعرت كم غبال بروفيسور بيب تمساسالي أمارات زبال يلن متى نستسبه متى نسعرته كبلاشيو نجرو نتبلاشيو كخيدي كابزن العلي حق نبكم عين غلنا it's incredible إيران تاريخ تصرح الله كنا بالكلنا كابزيرو تبقى سيكون دي زبالة تاريخ تصرح زلا and that's going to be incredibly important مسجزية كن ريقال الناس كنتات مالتيو and كابوكاتينا نبتمزن هجرات خالد كنسجرينا انتهى قات معنا لو مزي سعرنا أمريكان كالن
President Trump insisting a ceasefire is in place in the Middle East. Gulf states are still facing major economic disruptions. Semaphor's Gulf editor Mohammed Sergi spoke with business leaders there this week and joins us now live from Dubai. Mohammed, good morning. If viewers check out your article, they'll see that you wrote that attendance where you are seemed pretty low. Business leaders being frank about their predicament. Explain why that is. Yeah, so, if you look at what President Trump is saying, that the deal is going to happen and this war is going to be resolved and the Strait of Hormuz is going to open, the message that you have from leaders in the Gulf is that this war might reoccur in 5 years or 10 years. So you see to the ብዛዕባ እንታይ ይዛረብሎ በሲልኩም ኣብዚ ዘን ሃገራት ኸሊጅ እንታይ ከጋጥመን እዩ ምስ ዶናልድ ትራምፕ ምኩራዝ ናይ ተቕስዶ ከም ዝኾን ዶ ከምዚ ክመጽእ ኢዶ ናብዚ ኸይዶ ድብሎ ዘሎ ዘን ሃገራት ኸሊጅ እንታይ ይስምዓና ኣሎ ብፍላይ ድማ ዱባይ አቡዳቢ ኢማራት ከመይ ይኸውን ኣሎ መጻእዮም እንታይ ግምታት ኣለዎም ንዝብል እዮም ዝዛረቡ ዘለው ብግልጽ ክረአ ከሎ ሃገራት ዓረብ ነገራት ፋሕ ከም ዝበሎም ተረዲዎም ኣሎ እዩ ዝብል ዓበይቲ መራሕቲ ናይቲ ሃገር ኢንቨስተርስ ኣብ ተዓዲ ዘለው ብግልጽ ክዛረቡኻ ከለው things have changed. Sorry, እቲ ኩነታት maybe ድሕሪ ዓመት ድሕሪ 2 ዓመት maybe ሰብ ረሲዑ ክምለስ ክእል ኸውን እዩ ሕጂ ግን እንታዋዩ ከምዚ ዓይነት ኤርፖርታት ብድሮናት ዝህረም ዘሎ ናይ ኩዌት ትማሊ ብድሮን ዝተወልዑ መርከብና ኤርፖርት ተወልዑ እናበሉና ከሎ ሓደ ሰብሲ ብፍላይ ገንዘብ ዘለዎ ማለት እዩ ንዱባይ ዲ ክኸይድ ዋላ መንኻ ማልዲቭስ ዲ ክኸይድ ዋላ ንባሃማስ ዲ ክኸይድ ወይስ ናብ ካልእ ናይ ግሪክ ኣይላንድ ዲ ክኸይድ ናብ ዱባይ ክኸይድ ዝደሊ ሰብ የለን ኢሉ ምስ ግዜ ሕጂ ግን ሕሰብኒ ኢሉ እዚ ትሪስክ is too much እዘን ሃገራት እዚኣተን ብፍላይ እተን ብቱሪስት ዝነበራ ሃገራት ብፍላይ ኢማራት ዱባይ ድማ ብዓብዩ ዓብ ፀገም ከጋጥማ ከም ዝኽእል እዩ ዝነግር ዋላ እውን ሕጂ እቲ ኩነታት ብፅቡቅ ነገር ክውዳእ ከም ዘይክእል ይርእይዎ ኣለዉ ስጥረት ዘይኮነ እቲ ኢራን ትፈጥሮ ዘላ ሪስኪነስ ኢራን ኩሉ ግዜ ጌም ናቶም እንታይ ብፍላይ ንበዓል ኢማራት ፍሪ ከም ዝህሉ ብተዓዲ ንኣብነት ስዑድያ ዝኾነ ኤርፖርት ናታይ ተተንከፈል እዚ ማለት እንታይ ማለት እዩ ኣብ ስዑድያ ኣብ ሪያድ ይኹን ኣብ ጀዳ ፍላይትስ ወላ ሓንቲ ምናልባት ዝጎደለ ክህሉ ይኽእል ግን ኖርማሊ ዝኸይድ ዘሎ እዚ እንታይ ማለት እዩ ኤርፖርታት ኣይተተንከፈል ናይ ኢማራት ናይ ዱባይ 234 ግዜ ተሃሪሙ እቲ ኤርፖርት ኣብ ልዕሊኡ ናይ ኩዌት ለንቀነ ተሃሪሙ ኣሎ ናይ ቀጠር እውን ኣብ ጥቅኡ ድዩ ገለ ሃሪሙ ይብሉ ግን ኣይተሃረመን ነዊሕ እዋን ግን ቀጠር ኣይተሃረመትን ኣላ ስለዚ ነቲ ቢዝነስ ላንድስኬፕ ነቲ ምትእምማን ፈጥሮዎ ዝደልዩ ዝነበሩ ናይ ኢማራት ዓጠቕጠቕ ኣቢላቶ ኢራን ስለዚ እቲ ቁጠባ ናይ ኢማራት ብዙሕ ኣይዝረብን እዩ ዘሎ ሕማቕ ስለ ዘሎ ናብ ደገ ክወፅእ ኣይደልዩን እዮም ግን እቶም ኢማራት ብኩሉ ብኔጋቲቭ ጥራይ ክጠቕሶም ኣይደልን እየ ብዙሕ ሕግታት እዮም ዝቕይሩ ዘሎ ክትፈልጡ ናይ ብሓቂ ፍሌክስብል ዝኾነ መንግስቲ እዩ ዘሎ ንኢማራት ስለ ዝፀላእካዮ ከምዚ ድሌትካ ክዛረብ ተለካ ግን እቲ መንግስቲ ኤክስትሪምሊ ፍሌክስብል እዩ ድሮ መዓት ሕግታት እዩ ዝቕይር ዘሎ ብፍላይ ምስ ተዓዲ ኮኔክትድ ተሕሪ ኮንካ ትርእኻ እንታይ ክገብር እዩ ሕጂ እውን እዚ ኩናት ከንገለ መዕለብ እንተተገይሩሉ ሰብ ክስዕቡ ከም ዝኽእሉ ብዙሕ ሓድሽ ሕግታት ከተታትው እዮም ንመን ዝምችእ ንበዓል ገንዘብ ዝምችእ ተደምሎም ታክስስ ሓደ ካብቲ ሕማም ናይ ሰብ ገንዘብ ዘለዎም ሕማሞም እንታይ እዩ ግብሪ እዩ ካብ ግብሪ ክሃድሙ ደልዮም ብዙሓት ኣለው ገለ ፀኢሎም ክኸፍሉ ዝደልዩ ግን ብዙሓት ካብ ክሃድሙ ይደልዮም ከም ኢማራት ኣብ ናይ ግብሪ ፀወታ ፍሌክሲብል ሃገር ድማ የለን መዓት ዕድላት ዝፈጥር ንሰብ ድማ ገንዘቡ ከም ድሌቱ ክገብሮ ከም ዝኽእል ገይሮም ሲስተም ክፈጥሩ ዝኽእሉ ኢማራት እዮም ተወዳዳሪ ናቶም ክሳብ ዘየለ ወላ ሓዊ ከሎ ሰብ ክኸደም ይሓቅ ንምዝረብ ወላ ነፍሱ ተደይተቐመጠ ኣካውንታዊ ከፊቱ ኣብ ካልእ ከም ዝቕመጥ ይገብር ቶም ሃብታማት ከመይ እዮም ዝገብሩ ወይ ስለዚ ክሪኦም ከለኻነ ብዙሕ ፍሌክሲቢሊቲ የርእዩ ኣለዉ ሓንቲ ፅቡቕቲ ዘረባ ክበኩም እየ ብዛዕባ ዓውደ ኩናት ሓደ ናይ ጀነራል ናይ ሓደ ወታደራዊ ኬላ ናይ ኢራን ናይ ህንድስ ተዛረባ ኣይሆፕ እዛ መልእኽቲ እዚኣ ኣብ ኤርትራ እውን ንዝምልከቶ ሰብ ክትበፅሕ Negotiation has two components. It is about combat knowledge and it is about combat experience. In the present day circumstances, if I was to say on a scale of 0 to 10, I would put combat knowledge at 8. And combat experience, how many years, let's say 40 years, the military commander has been in uniform, it only accounts for 2. Why the combat knowledge accounts for 8 out of 10 is for the simple reason that the PLA is at the cutting edge of warfare. New technologies are getting inducted into warfare. እንታይ ይብላ ኣሎ ዓብ ናይ ህንዲ ወታደራዊ ኣናሊስት እዩ ብዛዕባ ህንዲ ፅቡቅ ከም ዘላ ዘይኮነ ንህንዲ ትክክል ፀገማት ናይ ህንዲ ከማን ዝዛረብ እዩ ብኸምኡ ሰብ ፈትዎ ይኸማን መብዛሕትኦም እንዳየን ኣሜሪካ ክሕይሉ እዮም ዝፍትኑ እዚ ግን ራሻ ሓያልያ ቻይና ሓያልያ ኣብ ምባል ዋላ እውን ፓኪስታን መቀናቅንቶም ኣዝያ ሓያልያ እዩ ዝብል እዚ ፓኪስታን ምስ ቻይና ዝገበረቶ ሽርክነት ዝበለፀ ሽርክነት እዩ ህንዲ ድማ ዓብ ሓደጋ ኣለኩም እጂ እንታይ ይብሎም ኣሎ ነቶም ብዙሓት ጀነራላት እንዲ ዘለዋ ህንዲ
أنا فندي زلو وتهدر ويكا زخون وتهدر أبزي وانزاب زبن زين هند ترى يكونس أب كل عالم يلو أبي وقت كلتا نقرات الله فلتتن تمكرون يلو فلتتن تمكرون أجي تمكر أبزع نقر عب كبري وهابي يلو حجيكم يكونن يلو كاب زيرو كسب عسرته نفلتتن تمكرون ككندين أطبط تبام زحري لكم عيلو شمنته نفلتات يزبو كلتا دمان تمكر يلو 4 عامات تمكرون تلقى أبز حلف 5 عامات عودة كينا تغيري ناي درون ناي سايبر وورفير ناي تكنولوجي وقع ناي كل عين تغيري تكينات يلو سلازي زحلف 4 عامات زنبركات تمكرون ناي كينات أي سرعني زبلهم زلو نتوم هنداين يخمز زبلهم زلو China PLS زبلو زلتي China Liberation Army مالتي China حيزو مزلو تكنولوجي حجد ما تزلو أمريكا بعلا بإيران سنبيرا زلان تايو عودة كينات تغيري مسرح ناي كينات سلا تغيري نزح حدش عودة كينات سب فلتات كله ولا ويلو نايتمال عودة كينات ناي تاريخ تمكرو تراي سلازل لك أخو لا يكون نيلو سلازي انت تخيلو تمكرو زلو سبتاي قبر زلو كم مهارة لو حدش نقا أبجريد كقبر خلال له يبلالو جنسو تزعبي نغفتاناتو مس چاينا دي كونس مس باكستان كمان كوادر زي كل وتدرا عقمنا هندي كم مهار خلالو تمكرو زلوم جنرالات زبال تمكرون بقو ايكونن حدش تكنولوجي نحدش عودة كينات دلوادي ما يكونوا نابليد زرب تزربا ننداوي انترا دي كونس نملا عالم تملكتها أمريكا بعلا بإيران سنبيرا خمسة لا يزنقر مع الجنرالاتان مع وتهدرات ولا كل التمسار هنا يصورناتهم نزح جزء لزمناوي وورفير دوات يكون راشان بعلا بيوكرين سنبيدا مهنياتو معريخة زي يكون عام خاص يكون ولا وين أمريكا حجزاتو كندنات كاس أو زي حزة بناءش تكنولوجي تاك ساعتين حدا خورتك خمسة سلازي انت مالتي تي ناشي دروناتن قالن مبر عبيت ميسايلاتن قال ملان كو يوكرين هجوني يبلون أمريكا تبني زلا سلازي بالله اتزلهم حدش تكنولوجي يمكن من عودو كينات كم زقادو الزد ما نمانم سبب زوان زك حسب له زلون اب اكاديميتات ناتكا او تدرا اكاديميناتكا كاتو زلو ينابلي زرب انصبقت زربا خوينا سلازرب كوي ناب كل سو كتبص دليا سلازي تقداي ازيو كبيدي زلو نخلو دما يتنكفالو احنا دما نتزر زلو صبق تمرتكو صدلو زغل صبق حبريتاك وهبلو زغل زبلنايو حقنا خينا عاقنا كان محلال فينا نفتو اتهم نمن يطقمو ريخم صلوا زلكم كونكشن زلكم ناب زملكتو انت سغاغركم دما سناي ነገር ትገብሩ ናበልኩ ሕጂ ናብ ናይ ዞባና ቀንዳ ተኩሮና ስለዝኾነ ናብሆን ከይድና ናይ ሃገርና ድማ በቆንዱ 2 rebel armies stand victorious in the ruins of a fallen dictatorship, brothers in arms. They had bled together for decades to destroy the same enemy. They shared the same mountains, the same culture, the same dream. For one brief electric moment. ይህ ፍንዳታ የተከሰተው በትግራይና ኤርትራ ድንበር አቅራቢያ ፍንዳታ መድረሱ ተነገረ። ይህ ፍንዳታ የተከሰተው በተሽከርካሪዎች ላይ የአየር ጥቃት መፈጸሙን ተከትሎ ነው ሲሉ የአካባቢው ምንጮች ገልጿል። ትናንት ምሽት እኩለ ሌሊት አካባቢ ከሽራሮ ጀምሮ እስከ ኤርትራ ድንበር ድረስ ባለው አዋሳኝ ስፍራ የድሮን የሚመስል ድምጽ ሲሰሙ እንደነበር የገለጹ አንድ የአካባቢው የኢትዮ ፎረም ምንጭ ከቆይታ በኋላም ተከታታይ ጥቃቶች ሳይደርሱ እንዳልቀረ ያስረዳሉ። ከኤርትራ ድንበር 6 ኪሎ ሜትር ርቀት አካባቢ ባለ ስፍራም ገመሃሎ ተብሎ በሚጠራ ቦታም በተከታታይ كم تريبو زلهم زي نيبحكي زقرمن أسكافن درجة ويكونتات خون كم زغلي زنقر زلو نسودما أبزي نسمع زلنا بلتسقنا متقعتنا يدرونات أبدوبنا يرترافل سيموكم زلو يزنقر زلو صبوك يركتها زلكم نالبات نمنتاي علامة خون كم زغل تشعتم قنبت زوق حفرك ليتي أبدو بتقرين إيرتران كابدو إيرترا 6 كيلومتر راح رحقابة تركب قشة جمهالو كباب شرارو بدرون سرعة بالتقناس تفصمه نايد بدا متقعت تخيل له تفصمه صعبو ذلو خناتات كابتو بوتاس ترغبو نبرتي بسلك رخبنا محبريتها كم زملاخته أبتغابي حيال لبصنتا وكم استسمع عبينا يحو قاصلو هلالتان كبر حقير كم زنبرن زمتقعت تفصمه له كباب شرارو بحفشا جمهالو دما أبز قرب أوان هزبي مس هزبي استفلالي ناي صمدو سرحتي بدمو منفسات تناغيدو زنبر زوايو انتخونا جن إز صار سلام خنا سقومتي نتناي سلام مرد عن هواهون مزراق زعل يوم بتستفاد زمان درون دبلاب زبط حنا يسبيقون نوات وقولات زاجيد بنتصور كفلة تايتخالن توسخ عبريتها مزبط حنا كنا كافلوكم يعني قبلومي عسران تشعتهم قوم كم تري وزلهم زي أزيو أقداسي حبريتا ويون كنتاتيو ببزح من قديد زهبكم زلهم ما حدا من جتراي وسيد كاكت كيلون كبد زبالي حدا تي نايكرن أفريقيا زينا بفلاي دما أمونغو يرتران توبيانز كبر بزح فيك نيوز سلزلو نحقنتو كتنصاصر كفيديو قالاي محبانا زيناتات ونالو نستفل على علامات تباهيلوتي حقنيا نغرات كوص زيد اللي مهنيات አሉ ስለዚ بنشتي ነገር كوص يزفتن نعوغن አገለገልዩ 100 حق خيكون خديو
ምክንያቱ ዝተጓደለ ክኸውን ይኽእል እቲ ቦታ ዝብልዎ ጌጋ ክኸውን ይኽእል ወላ እቲ ካልእ እንታይ ግን ክንገብር ኣለና ንነገራት ሰሚዕካ በዓልካ መደምደምታኻ ክትገብር ኣለካ ስለዚ እቲ ሓበሬታ ብኳዕ ኣይኮነን ኢልካ ከምቲ ክግበር ክወሃብ ንዝግባእ ሓበሬታ ሸለል ኢልካ ክትሓልፍ ኣይትኽእልኒ ኢኻ ንእሽተይ መንስማዕዮ ድሕሪ ማታቸውን ገልጿል። በሰው ላይ የደረሰውን ጉዳት ግን ለማወቅ ከመለከተም ከሚመለከታቸው ወታደራዊና ገለልተኛ አካላት ለማጣራት ያደረግነው ጥረት ግን ለጊዜው አልተሳካም። የብልጽግናው አገዛዝ በትግራይ ክልል አዋሳኝ አካባቢዎች በዙሪያው እያሰፈረ ካለው ሰራዊትና እየቆፈረ ካለው ምሽግ ባሻገርም ሰፋፊ የፕሮፓጋንዳ ዘመቻዎችን በራሱና በቀድሞ የትግራይ አመራሮች በኩል እያከናወነ ሲሆን ወትሮ ከሻዕቢያ ጋር በመሆን ይፈጽመው የነበረውን ጥፋትን አሁን ደግሞ ከነዚህ ከፊል የትግራይ ኃይሎች ጋር በመሆን ለማከናወን እየሰራ ስለመሆኑ ተደጋግሞ የተነገረ ነው። ሕጂ እንታዩ ለንቀነ ብዛዕባ እዚ ናይ ህወሓት ብዙሓት አርቲክልስ ይፅሓፉ ቀኒዮም እዮም ብፍላይ ሓደ ኢንቴሊጀንስ ናይ ስለያዊ ሓበሬታ ዘለዎ ናይ አፍሪካ ኢንቴሊጀንስ ዝብል ከምኡውን ካልኦት አገደስቲ ኩናት ንትግራይ ዝብል ብተደጋጋሚ ከብልዎ ቀኒዮም እዮም ምስ ኤርትራ ድማ እናላገብዎ ስለዚ እዚ ነገር እዚ ናበይ ገፁ ክኸይድ ስለ ዝድለ ዘሎ እዩ እንድሕር ኢልካ ድማ መጀመርያ እቲ ተፈፂሙ ዝብልዎ ዘለው መጥቃዕቲ ናብ ከባቢ ገማሕሎ ዝበሃል ኮይኑ ከባቢ 6 ኪሎ ሜትር ካብ ደቡብ ናይ ኤርትራ ማለት እዩ ገለገለ ካብቶም ናይ ብልፅግና ካድረታት ዝበልዎ ድማ ኣፅዋር ፀዓና መካይን ነይረን ወይ እውን ኣፅዋር ዝተደፈነሉ ቦታታት ወይ እውን ድፍዓት ናይ ኤርትራ ናይ ህወሓትን ኣፅዋር ዝተቐመጠሉ ዘለገለገለ ዝብሉ ሰሚዕ ኣለኹ ኣፅዋር ንዓኹም ንኣወጁ ዘቐምጡ እንተኮይኖም ምሕራይ ኢለ ሸፈፍ ኢልካ ትሓልፎ ግን እንተወሓደ እንታይ ይብሉ ኣለዉ ምስማዕ ኣገዳሲ እዩ ፍርቂ ለይቲ ተኻይዱ ስለዚ ብስለያ ዝተሰነየ መጥቃዕቲ ምዃኑ ክትግምግም ትኽእል ማለት እዩ ናይ ድሮን ዝመስል ድምፂ ከም ዝሰምዑ እቶም ተቐማጦ ናይቲ ዓዲ ከምኡ እውን ተደጋጋሚ ተኽሲ ወይ ከዓ ቦምባ ምፍንጃር ነገር ከም ዝሰምዑ እንደኣን ኤር ኣታክ ኦን ቬሂክል ኣብ መኪና ዝመስል መጥቃዕቲ ከም ዝመስል እውን ይነግሩ ማለት እዩ ዝተረኣየ ሓበሬታ እንተሎ ዲስትሮይድ ቬሂክል ዲስትሮይድ መካይን ከም ዝተሃረማን ዝተቃፀላ ማለት እዩ ሶርስስ ሪፖርት ሲንግ ስሞክ ብርቱዕ ዝኾነ ትኪ ከምኡውን ዕብይ ዝበለ ሓዊ ኣብ ጥቃ ጎቦ ከም ዝረኣዩ ማልቲፕል ትራክስ ኤንድ ቬሂክልስ ዌር አሌጅድሊ በርንድ ብዝሕ ዝበላ ወይ እውን ካብ ሓደ ንላዕሊ ዝኾና መካይንን ናይ ፅዕነት መካይን ማለት እዩ ከም ዝተሃረማን ዝተቃፀላን ከም ዝረኣየ casualties, the number of human casualties currently difficult to verify. ዝኾነ ይኹን ናይ ሰብ መጉዳእቲ ወሪዱ እንተሎ ዝኾነ ነገር ዝተረጋገፀ ነገር የለን attacker local sources believe the strike was a drone attack carried out by the Ethiopian federal government. ቶም ዝረኣዩ ወይ እውን ርዮም ዝበሃሉ ዘለዉ ናቶም ጥርጠራ ብብልፅግና ዝተፈፀመ መጥቃዕቲ ክኸውን ከም ዝኽእል ግምት ኣለዎም ይብል ኣሎ ካብ ብልፅግና ወፃኢ ምን ኣሎ ብሓዊ ዝፃወት ኣብ ዝዋን እዚ ክትብል ትኽእል ገለ ነገር ካብቲ ጉዳይ ክንሰምዕ ከለና ዝብልዎ ዘሎ TPLF warning this comes a short after the TPLF ህወሓት ሰንቲ ኣብዚ ለንቀነ ህወሓት ሓደ ኣገዳሲ ደብዳቤ ሰዲዱ ነይሩ እዩ ሓደ ኣገዳሲ ደብዳቤ ናብ international community warning that the threat of war is no longer a risk but an imminent danger to the region ስለዚ ህወሓት ሓደ ደብዳቤ ሰዲዱ ነይሩ እዩ ናብ international community እቲ ደብዳቤ ድማ ቅርብ ኢልካ እንተሪእኻዮ እንታይ ዝብል እቲ ደብዳቤ እዚ ናይ ኩናት ንክጅምርሲ ሪስክ ኣሎ ወይ እውን ተኽእሎታት ኣሎ ዘይኮነሲ ኩናት ዘይተርፍ ምዃኑ ዝረአ ምልክት ከም ዘሎ ዘይተርፍ ኩናት ከም ዘሎ so war is not risk but an imminent danger ዘይተርፍ ሓደጋ ደበና ናይ ኩናት ከም ዘሎ ህወሓት ዓቢሩ ኣሎ ፅንሕ ኢለ እውን ከሪአኩም እታ መግለፂ ናቶም ዝበልዋ so troop build up reports suggest that federal government is digging trenches and amassing troops near the Tigray border. ብልፅግና ብብዝሒ ሰራዊት ናብ ከባቢ ትግራይ የፀቅዕ ከም ዘለዎን ድፍዓቱ ይኩዕት ከም ዘለዎን ድፍዓቱ የደላድል ከም ዘለዎን ብብዝሒ ሰራዊት ድማ ኣብቲ ዶባ ፀጊዑ ከም ዘሎ እዩ ዝንገር ዘሎ pattern of the strike the report notes that this follows a similar incident months ago where a drone struck a truck carrying onions and bananas as well as ongoing drone use in the Amhara and Oromia region እቲ ኣጠቃቅማ ናይቲ ድሮን ድማ ቅድሚ ሕጂ ኣብ ትግራይ ኣብ ቅድሚ ክንደይ ወርሒ ካብ ጠለምቲ ወላ ገለ ብድሮናት ዝገበሮ መጥቃዕቲ ነይሩ ንዑ ዝመስል ሓንቲ መኪና ናይ ፅዕነት ሽጉርትን ገለን ፅዒና ዝነበረት ከም ዝሃረሙን ብተደጋጋሚ ድማ ኣብ ክልል ኣምሓራን ኣብቲ ክልል ኦሮሚያን ዝገብርዎ ዘሎ ንፋኖ ዘነገሉ እናገበሩ ዝገብርዎ መጥቃዕቲ ምስኡ ዝመሳሰል መጥቃዕቲ ምዃኑ እዚ ማለት ድማ መረጋገፂ ነቲ ብልፅግና ገይርዎ ንዝብል ዘራጉድ ምዃኑ እዮም ዝነግሩ ዘለዉ
A surging propaganda from the government aimed at creating division within the Tigray leadership. ብልጽግና ብርቱዕ ዝኾነ ጎስጓስ ህወሓት ኣብ መንጎ ሓድሕድ ይባልዑ ከም ዘለዉ ዘመስል ከምኡ ድማ እቶም ምስ ብልጽግና ሰፊሮም ዘለዉ ከም በዓል መን ኢኻ ትብሎም እዚ ናይ ቀደም ጀነራል ወለካ ሓለቓ ስታፍ ናይ ሰራዊት ዝነበረ ጀነራል ሳሞራ ዝብልዎ ድዩ ካልኦት ኩላቶም መፂኦም ንብልጽግና ዝድግፍ ህወሓት ድማ መጥፍኡ ምዃኑ ንፅምዶ ድማ ኣበርቲዖም ሕጂ እውን ከስማዕኩም እየ ፅምዶ ኢዝ ቢግ ታርጌት ኣብዚ እዋን እዚ ኣንፃርና ኩሎም እዮም ኣዕጢቆም ዘለዉ ዝብል ዘረባ ተደጋጋሚ ይዛረቡ ኣለዉ ፅምዶ ድማ ብግምጣሉ ሓደ ኣገዳሲ ስጉምቲ ወሲዱ ኣሎ ክንሪኦ ኢና ስለዚ ናይ ትግራይ መርሕነት እቲ መንግስቲ ብዝከኣሉ ሓደ ነገር ክገብር ከም ማሕበረሰብ ዓለም እዚ ጉዳይ እዚ ኣብ ካልእ ዘይተደለየ ከይከደ ከሎ ተቐላጢፉ ዝኾነ ይኹን ስጉምቲ ንክወስድ ተሪር ዝኾነ ወይ እውን ሓያል ዝኾነ ፃውዒት ገይሩ ከም ዘሎን ብግልፂ ሓቲቱ ከም ዘሎን ዓለም ግን ሸለል ኢሉ ይሪኦ ኣሎ ነዚ ጉዳይ እዚ ንዒቕካን ሸለል ኢልካ ምርኣይን ክሳዕ ክንደይ ዓብ ዋጋ ክኸፍል ዝኽእል ጉዳይ ምዃኑ ምግንዛብ የድሊ ምክንያቱ እቲ ኩናት ተመፅኡ እንታይ ክፈጥር ከም ዝኽእል ምግማቱ ከቢድ ኣይመስለንን ትማል ኣብ ትግራይ ኣብይ ኣሕመድ እንታይ ፈፂሙ ሕጂ ድማ ኣብ ኣምሓራ እንታይ ይፍፅም ኣሎ ኣብ ኦሮምያ ትማል ኣብ ቤተክርስትያን እንታይ ተፈፂሙ ይበሃል ኣሎ ኩሉ ነገር ኣብ ግምት ኢኻ ኣብ ልዕሊ ሲቪል ክገብርዎ ዝኽእሉ ሓደጋ ብዙሕ ግምታትን ንምግማቱስ ክብድ ዝበለ ነገር ከም ዘይኮነ ፍሉጥ እዩ Front, TPLF, released a statement on June 3rd warning of what it describes as a rapidly deteriorating political and security situation in Ethiopia. The aid memoir raises concerns over the collapse of the cessation of hostilities agreement, worsening humanitarian conditions, and the growing risk of renewed armed conflict, while calling for urgent international intervention and renewed political dialogue. The following is the document in its entirety. Aid memoir, an urgent call to avert an imminent and catastrophic war. Date, June 3rd, 2026. To diplomatic missions and international partners. ብሓፈሻ ከም ትሪእዎ ዘለኹም ተደጋጋሚ ህወሓት ብግልፂ ይሓትት ከም ዘሎን ነቲ ኩነታት ማሕበረሰብ ዓለም ቀልጢፉ ምትእትታው ብምግባር ዝከኣሎ ነገር ክገብር ከም ዘለዎ እዮም ዝሓቱ ዘለዉ ብወገን ህወሓት ክሪኦ ከለኹ ር ትራይንግ ር ቤስት ነቲ ኩናት ንምድሓን ወላ ምስ ኤርትራ ፅምቶ ዝገብርዎ ዘለዎ ጥራይ ደይኮነ ብተደጋጋሚ ዝወስድዎ ዘለዎ ስጉምቲ እቲ ውዕል ፕሪቶርያ ሙሉእ ብምሉእ ዘፍረሰ ብልፅግና ሕጂ ድማ ናብ ኩናት ገፁ ይኸይድ ከም ዘሎ እዮም ዝነግሩ ዘሎ ኩሉ ትሶም ዝገብርዎ ዘለዉ ነብሶም ንምድሓን ህዝቦም ንምድሓን ክልሎም ንምድሓን ረብሓታቶም ንምሕላው ዝገብርዎ ዘለዉ ይግፋ ይገብር ኣሎ ገለ ገብር ኣሎ እናበሉ ኣንፃሮም ሰፊሕ ዝኾነ ፕሮፓጋንዳ ይገብር ኣሎ ብግምጣሉ እቲ ብልፅግና ገጅፍ ሰራዊት የደላድል ከም ዘሎ እዩ ዝንገር ስለዚ ንሱ ንኩናት ይዳሎ ንፀላእዩ ድማ ንኸይዳሎ በቶም ተጋሩ ገይሩ ሰፊሕ ዝኾነ ፕሮፓጋንዳ ኣንፃሮም ይነዝሕ ኣሎ ናይ ብሓቂ ዘገርምን ዘስደምምን ኩነታት እዩ የግዳስ ብልፅግና ማይ ዓሚኹ ከም ዝሰርሕ ፍሉጥ እዩ ምክንያቱ ብልፅግና ንተጋሩ ኩሎም ዘራያት ሒዙ መፅኡ ኣይሰለጦን እቶም ሳላቶም ዘራያት ኣብ ስልጣን ኮፍ ኢሉ ዘሎ ሳላ ሻዕብያ ድማ እዩ ኣብ ኩል ስልጣን ኮፍ ኢሉ ዘሎ ባዕሉ ዝበለ እዩ በይኑ ስሪኡ እንታይ ምዃና ፋኖ ኣፍሊጦም እዮም ስረ ናይ ብልፅግና ንበይኑ መን ምዃኑ ሸነ ኣፍሊጦም እዮም ንበዓል ሸነ ኣብ ከባቢ ኣዲስ ኣበባ ዝገብርዎ ዘሎ ዕንወት ክቋፃር ዘይከኣለ እዩ ወይ ምሶም ተሻሪኹ ህዝቢ ዝቐትል ዘሎ እዩ ኣብ ኣምሓራ ፋኖ ለንቀነ ጥራይ ዝገበሮ ክሪአኩም እየ ጀስት ንበይኑ ተዋጊኡ ክሰብሮ ዝኽእል ከፍርሶ ዝኽእል ድፋዕ የለን ክስዕሮ ዝኽእል ኣካል የለን ተጋሩ ኣብ ነፍሶም ኣሚኖም ጥራይ መዚ ኩናት ንኤርትራ ኣሚኖም ወይ ንገለ ኣይኮኑን ናብ ነፍሶም ኣሚኖም እዮም ዝኣትውዎ ዘሎ ኣብ ነፍሶም ካብ ምንታይ ከኣምኑ ክእሉ እንድሕር ኢልካ ወይ ልክዕ ተጋሩ እኮ ጀነራላት ዘለዎም እዮም ምድብ ሰራዊት ዘለዎም እዮም ተመክሮ ናይ ኩናት ዘለዎም እዮም ፋኖ ትማሊ ኦርጋናይዜሽን ዘይነበሮ ቅድሚ ትማሊ እቲ ሓበራዊ ግንባር ኣቆይሙ እኮ ካብ ገዝኡ ተበጊሱ ፋኖ ኣብ ከመይ ዝበለ ደረጃ በፂሕ ኣሎ ስለዚ ይሪእዎ ኣለዉ ኣንፃራ ብዝተበገሰ ኩሉ ንዓበየ ዝኸይድ ዘሎ ስለዚ ተጋሩ ግዳ ክንምንታይ ሓይሊ ዘለዎም ተመክሮ ዘለዎም ዕላማ ድማ ንፁር ዘለዎም ልዕሊ ኩሉ ድማ ትክክለኛ ዕላማ ንኩናት ዘለዎም ትክክለኛ ዕላማ ስለምንታይ ከምኒ ተጋሩ ገይሩ ዝብድሎ የለን ኣብይ ኣሕመድ ኩሉ ነገር ይዓፂቦም ዘሎ ኩሉ ነገር ዓፂቦም ኣሎ ሶ ዴይ ሃቭ ኤቭሪ ሪዝን ኣበርቲዖም ንክቃለሱ ኣበርቲዖም ንክቃለሱ ዝኣክል ምክንያት ኣለዎ ልዕሊ ኩሉ ድማ ኤርትራ ኣላ ኣብ ጎኖም ሱዳን ኣላ ኣብ ጎኖም ኩሉ ነገር ኣብ ጎኖም ኣሎ ኣብቲ ከባቢ ክገብር ዝኽእልን ሓገዝ ክህብ ዝኽእልን ኩሉ ኣብ ጎኖም ኣሎ ኣምሓራ ፋኖ እውን ምስኦም ኣሎ ስለዚ this is going to be ናይ ቀርኒ ኣፍሪካ ወሳኒ ኩነታት ኢና ናቱ ዘለና ናይ ቀርኒ ኣፍሪካ ወሳኒ ኩነታትን መድረኽን ኢና ናቱ ዘለና so
decision taken. Over 1 million participants in the consultation ever supported the reinstatement of 2020 elect. ስለዚ ተጋሩ ነቲ ቅድሚ ኣብ ግዜ 2010 ዝነበረ መንግስቶም ክመልሱ ከለዉ ህዝቢ ናይ ትግራይ ዝደገፈ ምዃኑ ይገልጽ ኣለዉ። ስለዚ በዓልና ብዓድና ንህዝብና ከነመሓድር ህዝብና መሪፅናይ ነቲ ዝነበረ ብሰንኪ እቲ ኩነታት ተባሂሉ ጠጠው ኢሉ ዝነበረ ኩነታት ኢና መሊስና እምበር ዝገበርናዮ ወይ ዝጠሓስናዮ ወይ ዝወሰድናዮ ካልእ ሕማቕ ስጉምቲ የለን ይብሉ ኣለዉ። Humanitarian and economic situation. Siege conditions. Federal መንግስቲ ብነዳድን ብኻልእ ኣገደስቲ ነገራትን ገይሩ ዓፅይዎ ከም ዘሎ ነቲ ክልል inflation and shortage basic necessities beyond much of ordinary citizens ነቲ ህዝቢ ነቲ መሰረታዊ ነገራት ናይ ሕክምና ይኹን ምግቢ ይኹን ነዳድ ይኹን ካልእ ኩሉ ዓፅዩ እነባብሮ ኣዝዩ ከም ዝኸርር ገይሩ ኣሎ። ቀፂሉ ኢንሰርክልመንት ናይ ብልፅግና ሰራዊት ብየማኖምን ፀጋሞምን ክባን ዕፅዋ እናገበሩ ድፍዓቶም ይኹዕቱ ከም ዘለውን ነቲ ህዝቢ ነቲ ሰራዊት ነቲ ህዝቢ ድማ ሞራሉ ንምትንካፍን ንምርዓዱን ኩሉ ዝከኣሎም ይገብሩ ከም ዘለውን IDP crisis እቶም ተመዛቢሎም ዘለዉ ሰባት ካብ ንዓዶም ምምላስ ተኸልኪሎም ኣለዉ ካልእ ድማ ዝግብኦም ቀረባትን ይረኽቡ ኣለውን ዲክላይኒንግ ኤድ ድማ ናብ ትግራይ ዝመፅእ ዝነበረ ብዝተፈላለየ ምክንያት እናጎደለ እናጠፈ ከም ዝኸደ እዮም ዝነግሩ ዘለዉ ዋይደር ኮንፍሊክት እቲ ብልፅግና ዝኽተሎ ዘሎ መንገዲ ናብ ትግራይ ጥራይ ደይኮነ ኣብ ካልኦት ክልላት ኣብ ክልል ኣምሓራ ዝገብሮ ዘሎ ናብ ኦሮምያ ዝቕፅሎ ዘሎን ናብ ትግራይ ከስፍዑ ዝፍትን ዘሎ ሓድሽ ነገር የለን ኣብዚ እዮም ዝብል ዘሎ ኣብ ትግራይ ኣይ ኩናት ኣይ ሰላም ገይሩ ፀኒሑ ስለዚ ናብ ኩናት ክቕይሮ ይፍትን ኣሎ እዚ ኩናት እዚ ግን ናብ ተጋሩ ጥራይ ኮነ ዝገብሮ ዘሎ ኣብ ክልል ኣምሓራ ዝገብሮ ዘሎ እዩ ኣብ ክልል ኦሮምያ ድማ ዝቕፅሎ ዘሎ እዩ ስለዚ nothing new here ነቲ ዝለመደ ዝገብር ዘሎ እቲ መንግስቲ እዮም ዝብልዎ ዘሎ ማሕበረሰብ ዓለም ዓይኑ ፀቂጡ ዝሪኦ ዘሎ ብሕቡእ ዘጣቅዓሉ ዘሎ ኩነታት እዩ ዝፍፅም ዘሎ ግን ደጊምና ንነግረኩም ኣለና እዚ ኸ ኣገዳሲ እዩ ፅባሕ ንጎኒ ዝመፅእ ኩነታት ኣቐዲምካ ማሕበረሰብ ዓለም ምሕባር ኣገዳሲ እዩ elections present as democratic legitimacy but exclude ትግራይ ዋላ እውን እቲ ምርጫ ገይረ ኢሉ ዝጀሃረሉ ዘሎ ነገር እንተኾነ ንትግራይ ኣብቲ ምርጭኡ የእተዋን ስለዚ ኣብ ትግራይ ዘለዎ ስልጣን እውን የብሉ ንምርጭኡ ከማን ናብቲ ምርጫ እውን ከሳትፋን ዘይካለ ክልል ከም ናቱ ገይሩ ኣብ ልዕልያ ክገብሮ ዝኽእል ወራር እውን ቅቡልነት ክህልዎ ኣይክእልን እዮም ዝብሉ ዘሎ ብኩሉ ዕፅዋ ገይርዋ ዘሎ ላርጅ ፓርትስ ኦፍ ኣምሓራ ኦሮምያ ቤንሻንጉል ጉሙዝ ኤንድ ጋምቤላ ኩላቶም ከማ ኣብ ካልእ ቦታታት እውን እቲ ምርጫ ኣብ ትግራይ ጥራይ ደይኮነ ኣብ ዓብ ክፋል ናይ ኣምሓራ ኦሮምያ ቤንሻንጉል ከምኡን ጋምቤላ ይተኻየደን so regional and international implications እዚ ጉዳይ እዚ ዓብይ ፅልዋ ክህልዎ ዝኽእል እዩ ማሕበረሰብ ዓለም ካብ ብሕጂ ነዚ ኩነታት እዚ ርዩ ዘድሊ ስጉምቲ ክወስድ ከም ዘለዎ እዮም ዝተሓሳስቡ ዘለዉ it's important ነቲ ማሕበረሰብ ዓለም ደጊምካ ደጋጊምካ ምንጋር ከም ዘድሊ risk of renewed war ዓብይ ኩናት ክግባር ከም ዝኽእል ናብቲ ዞባ ድማ ዓብይ ፅልዋ ክፈጥር ዝኽእል እዩ ስለምንታይ ናይ ዞባ ጉዳይ ምጥቃስ ኣብዚ ተጋሩ ኣዝዩ ኣገዳሲ እዩ ዋይዛ ምክንያቱ እቲ ዞባ እንታይ ከም ዝመስል ትሪእዎ ኣለኹም this is the region ኢትዮጵያ ዝበሃል ዝቃፀል ዘሎ ዓዲ እዩ and ብርግፅ እቲ ኢትዮጵያ ጥራይ ደይኮነ ኣብ ኢትዮጵያ ዝተፈላለየ ካልእ ኩናትን ሽግርን እዩ ዘሎ ብዘይ እቲ ናይ ትግራይ ጥራይ ከምኡ ቀፂልካ ናይ መን ኢኻ ትብሎ ናይ ሱዳን ውሰዱ ናይ ሱዳን ኩነታት ኣዝዩ ከቢድ እዩ ዘሎ ናይ ሶማልያ ኩነታት ሕጂ ፅነ ኢለ ከሪአኩም እየ መሊሱ ሕጂ እኳ ቁርብ ተስፋ ይህብ እምበር ኣዝዩ በዳሂ ኩነታት እዩ ዘሎ ስለዚ እዚ ጉዳይ እዚ ሓንሳብ እንተተፈንጂሩ መትሓዚ ክርከቦ ዘይከል ኩነታት ምዃኑ እዮም ዝነግሩ ዘለዉ እቲ ብልፅግና ግን ብሓደ ወገን ጥራይ ደይኮነ ዝመፁ ዘሎ ክሲ ብብዙሕ መንገዲ ዝመፁ ዘሎ ኣብነት እቲ ኣብ ልዕሊ እቲ ህዝቢ ናይ መን ኢኻ ትብሎ ናይ ኣብ ኣርሲ ዝበሃል ከተማ ዝተኻየደ ኩነታት ብልፅግና እስኪ እንታይ ክብል መሊሱ ዝገርም እኳ ሕፍረት ዘይብሉ መንግስቲ ምዃኑ ዞር ጥቃት ስንመለከት ዘርዘር ባልክን ስንመለከተው አሰኮ ወረዳ ላይ ደለታ ጨፌ ቀበሌ ላይ በተደረገው ጥቃት ይህ በሌላ አካባቢ ምርጫን ለማደናቀፍ ሲሞክር የነበረው ጽንፈኛው ሽብርተኛው የሸኔ ቡድን እዛ አካባቢ ላይ ያሉት ላይ በመጀመሪያ ግጭት የፈጠረው ከአካባቢው ካሉት የጸጥታ ተቋማት ሕጂ እንታይ እዮም ዝብሉ ዘለዉ እዞም ሕፍረት ዘይብሎም ስርዓት ወይ እውን መንግስቲ እቲ ዝተገበረ ኩናት ኣብ መን ኢኻ ትብሎ ኣብዚ ኣብ ኣርሲ ዝተፈፀመ መጥቃዕቲ ቆልዓ ዝበሃል ዝሸነ እዩ ፈፂምዎ ምክንያቱ ከም ዝፈፀመ ከም ጭብጢ ድማ ፖሊስን ምልሻታትን እውን ንዓታቶም ክዋግኡ ተቐቲሎም እዮም ኣብቲ ቦታ እቲ ዝብል ዘረባ እዮም ዝጥቀሙ ዘለዉ እዚ ከዓ ነቲ ነገር ናብ ካልኦት ከተፀጋግዖ ምፍታን እዚ ብመንገዲ የሰላም ሚኒስተር መግለጫ ኢሎም ዘውፅዎ ዘለዉ እዩ ስለዚ ሸነ ይፈፂሞ ይብላ ኣሎ ኩላቶም ስለ ዝፈልጥዎ ሸነ
أزي بريليانت زخانة مجلس وسيلة سمعوا بزي لأن تابنجا بتوصلنا بدون تنجي قبل رجال يمسكنا بارتي بجلس يعني معبرة بتشا من دون عدرقوت ورك معبرة سو بمكفافل بمعبرات بتملكت مالتنا بالفوت بركات تامتات أتي أولا زبهال بسلست قانقا بمحرنيا بورومينيا بإنجليز سلستي قانقا مجلس وسيلة نتي بلتسقنا دخصص له ملسن مهب مالتي أنت عينت ملسي قيبو تم تقامتك كباب بيصبيقون كم زبال حبزي خات فلت انتايس كيلو له all statement on RC attacks and government tactics سزي تي كسي the Oromo Liberation Army ola مالتيو releases a statement in Amharic Oromo English accuses PM Abiy Ahmed's administration of a long-term divide and conquer strategy زي قدنا يتزقبر زلو أبي أحمد زخطلو زلو استراتيجي مخانو أبت مجلسنا تصفير وسدما مغاقيلكا جزاء زبل استراتيجي نايبل سجنا إنا نرزال نمبر أولا زفت صما جبن كونا يكلني معناته أولا نسبي بمقتال زروخ بنا قريه بلون سرعة كغير بوليتيكا كغير بر نسبة كأنه غيكون نزل طيب لا لجي استراتيجي ناي أبي بزعق زي كم استقلت بمحرا يكون بورومو ولا ما بقدين طيب لا له أولا claims the government intentionally incites تمنجستي تبل سجنا دايما يقولون تجبر أمونكم حرات أورومان وقي فتر بفلا حجر ما انتاي كجبري زفتن زلو بأبي وتوم ناي سمين هزبي بمولهم بحر خوينا مالو يرلو سلازي نو أورومان تاي كجبرون كفتنيو نو أورومان محران شجر كفتر كخلاله مخنياتو نعبنت أورومان مأمانا بيوم ملو تاي كفتر له نسبة محران تقاتلو قلت أنا يا محران تاي كفتري نو أورومان كتصرفون كزنتلون كجمر سلازي غلط أورومان ما أوكي نفسي كاتحن قبل أبغى نعبك سلفو غني سلازي من اللو مخنيات نزنا قرات زي كجوهر زغل تحرير أبي وأبز جزء لو درجة بلتسجنا ينوح قبر زغل المسلم أنصار كريستيان مبعث حدا كابتي ناتو كجي كريستيانس against كريستيان أوروموس against مسلم أوروموس نتوم كريستيان نتو أوروما دم من حد حدود بكريستيان بالإسلام النابلة زبالع ونسي so نازنا أرسي حدا قاعد يبلالو alleged that while they were enforcing a regional blockade last month, government cadres exploited the situation to trigger communal violence and then blamed the Ola to tarnish their image. بلت زم أولا زبحالو نتم الرجاء تطون مبال عصوانا يتم قعزي أبزغل كلول الزنبورو نتي نعطون كنتها تريوم انتاجيرو عصواي قبر كم زول فليتو مسو تحاويسو أبكال من قدمت يوم مسو قينام تكون بخال من قدمت يوم نهزب مقتال شم ناي أولا ناي شنن نمسياقن كابزب نمفتحن زقبور وطباب مخانو يزم مليسو بتابترناتهم غيرو زهر ممزلو أجيز زربازي نمانقسو دا تأمن أولا عند لونكا نمانقسي كأمن زدل سبيلا سلامتاكم لكم الله منقسي انتو زهلو ولا زب على محلو منقسو انتو زهلو هزباهي متقاتل منقسو سرعو سرعنير تزغون زغول نقراي مقاط من يزبلسا ስለዚህ ንሓደ እጡቅ ጉጅለን ንመንግስትን ማዕረ ጌርካ ክትዛረብሉ ማለት ትኽእልካ እዚ ብምሉእ እጡቅ ሓላፍነት ክወስድ ዘለዎ እቲ መንግስቲ so እንታይ ይብል ኣሎ political manipulation all claims the PM use system as a phantom enemy ንዓታቶም to scare Amharas into submission suggesting Amharas must support the government or face the ውላዕ ነቶም ኣምሓራ ኣብቲ ከባቢ ዘለዉ ኣብ ኦሮምያ ንዘለዉ ኣምሓሩ እንታይ ዝገብሮም تاني قتلكم انت زي اللي بس منقص إثيوبيا بس منقص بلتقنا تسقعكم كيدو انت زي اللي الشنا ما تيقبل عكم يبال بمفررة قتلوكم يوم كقاتلوكم يوم نابله أفريو أمناتو تنبرك خنت كتوم يزفت تنزلوا call for unity all stated that while political differences with Amhara groups are natural the تزي بس أمحرا زلنا في اللينيا politica كم نبورت وسيدو أزقو دايزقن أبي ناجندو خيط كملو حضرا كنتنكا كنكلالنا بزقيرو خيط أوتلنا نتوزلو كنتات كمزمزي فتن سلازلو كنتنكا كنكلالنا كالف اللي أتلنا أبزقو دايزقن في اللي جيرنا نتك ألسنا ينبالا شغلو Somali People Alliance in 2020 كمدما Somali one the coalition a joint statement was issued by the three major groups Somali Regional Democracy Alliance Ogaden National Liberation Front كمدما Congress كلاتهم مجلسوا يوم نزنا أرسي بتتجاجمي خنوا ويم ترايم زي ما انتي نتم الرجع زي قبولن حزبنا تقتل زقبر زلو زي فتحوا مخانو نتم الرجع زتقتله ويون نعود عزيبة زبالة حبرة أفريقيا دما شيم أونيو بمبال ذا كل زكالون غيرو ملو حفشة نتم الرجع كونتات ساعة كندي أبزي كونه مدرخ زفت أمزلون حزبنا تقتله
ቃንዛ ናይ ህዝቢ ዝላገፅ ዘሎ መንግስቲ ዝብል ቻጓይ ተዋሂብዎ ዘሎ ትንሪኦ ዘለና ኩነታት ኣብዚ እውን ሓደ the conversation ዝብል ዝገበሮ ኢንተርቪው ንሸከረ ይኩን Prosperity Party has secured another 5-year term in Ethiopia's national election, but the victory is heavily overshadowed by intense instability. The northern region of Tigray was completely excluded from the vote, leaving millions of citizens without federal representation for 6 consecutive years. Now, this lack of participation stems from a fragile 2022 peace deal that is rapidly unraveling, with local Tigrayan leaders defying the and united women of the whole ladies. We had gentlemen earlier, now we have ladies. Now let's begin with Mabel. Mabel, we have to start with the sheer scale of exclusion here. Out of 130 million people, the entire Tigray region was completely left off the ballot. Can Prime Minister Abiy Ahmed claim a legitimate democratic mandate to govern a unified Ethiopia when millions of his own citizens in the north were denied a voice in parliament for the 6th straight year? So in terms of the زي حركات نتمرجع illegitimate ወይ ወንደ ተቀባልነት ንክህልዎ ዝገብርነት ስለ ዝኾነ ኣገዳሲ እዩ ናይም ዝብሉ ዘለዎ ብዚ እንተሪኢኹሞ ብዛዕባ ምርጫ ናይ ኢትዮጵያ ክትዛረብ ከለካ ዳርጋ ብዙሕ ህዝቢ ኣይመረፀን ጥራይ ዘይኮነ ብዓብዩ እቲ ክልል ትግራይ ዝበሃል ኣብቲ ምርጫ ኣይተሳተፈን ኣብ ፖለቲካ ናይ ኢትዮጵያ ብዘይ ድምፂ ክንደይ ገይሩ ትግራይ ፈሊጥማ ኣለዎ ኣይዛረቡሉን እዮም በዓል ጌታቸው ረዳ ጻድቃን ዝምልከቶም ጉዳይ ስለዘይኮነ ኣይዛረቡን እዮም 6 ዓመት ገይሩ ኣሎ ፌደራል መንግስቲ ዝበሃል ኢትዮጵያ ትግራይ ግን ቦታ የብሉን ኣብቲ ፌደራል ቦታ የብሉን 6 ዓመት ሕጂ ድማ ቅድሚ 5 ዓመት ዝተገበረ ምርጫ ከምኡ ሕጂ ድማ ቦታ የብሎምን ስለዚ ትግራይ ሃገር ድዩ ክልል ድዩ ታዩ something they need to really define for themselves ትግራይ እንታይ እዩ ከም እንታይ ፋንክሽን ዝገብር ዘሎ ከም እንታይ እዩ ዝቕፅል ዘሎ ምክንያቱ ኣካል ናይቲ ፌደሬሽን ድሕሪ ኮይኑ ቦታ ክወሃቦ ይግባእ ኣካል ናይቲ ፌደሬሽን ዘይኮይኑ ድማ ካልእ መንገድታት ክፍጠረሉ ይግባእ ንሪኦ ዘለና ትግራይ ግን መንጎ ንሕሰብን ኩናትን ቅድሚት ይወሃቦም ኣሎ ኣብቲ ዝግባኦም መሰል ግን ዝኾነ ነገር ክወሃቦም ኣይክእልን ዘሎ እዚ ከማነቶም ተጋሩ ሓድነቶም ንክሕይሉ ኣገዳሲ ነይሩ ዝኾነ ንትግራይ ኣብ ዝኾነ ምርጫ ከየተወን ዝኾነ ቦታ ከይሃበን ኣብሲ ናይ ኢትዮጵያ ትክክለኛ ምርጫ ካይደ ንኩሉ ኢትዮጵያዊ ዝውክል መራሒ ክብል ከይኽእል ዶ ወያ ትብል ኣለና Absolutely not. There's no way to unify any nation when a large amount of it is being excluded and continues to be excluded. It's not something that the Tigrayan people have not experienced before. This is something that's become normal to them and to us rather. And it's unfortunate. There's no way that Ethiopia can actually succeed or have a sustainable future if a large amount, even if a small amount of its population is being excluded from the ability to vote. That is not a democracy. And so it's really disappointing to be put in this position again, but there's no way that a country can be unified when many of its citizens are being excluded from the... Exactly. ni ሓደ ክፋል ናይቲ ሃገር ጠቕላላ መሰሉን ድምፁን ዓፂኻ ሓድነት ናይቲ ሃገር ከተረጋግፅ ኣይትኽእልኒ ኢኻ ነቲ ህዝቢ ድማ ይውክሎ እየ ክትብል ኣይትኽእልኒ ኢኻ እያ ትብል ዘላ ስለዚ ተጋሩ ነዊሕ እዋን ተጋሩ ጥራይ ዘይኮኑስ ካልኦት እውን ኣብቲ እዚ ምርጫ ድማ ዲሞክራሲያዊ ኢልካ ድማ ሽም ዘይምሃቦ ምክንያቱ ኣብ ዲሞክራሲ ድምፂ ናይ ህዝቢ ጠቕላላ ዓቢስካ ክኸይድ ስለዘይክል እዮም ዝብሉ ዘለዉ ኣገይ ተመሳሳሊ ተደጋጋሚ መደምደምታ ኢና ንርኢ ዘለና ሓንቲኻ ክንሰምዓ ንእሽተይ እሞ ክንሓልፍ illegitimate from the outset due to a heavily restricted political landscape, with primary opposition challenges either jailed, banned, or even pushed into exile. What real choice did the 50 million registered voters have other than ratify Abiy's Prosperity Party? Absolutely. I agree with the previous speaker, with Mabel, that this is really not a way to unify the nation. And although that it's really not unheard of for Ethiopia having a rigged election, this is the seventh election under this system, and there's always concerns, there's always rigging. What makes this worse is that it's happening amid genocide, continuous war, mass detention, massacres. On the same day an election was going in the southern part of the country, there were 46 Christian Amaras have been massacred. So there's a lot of stability issue. My goodness. I mean, ti alam ksa ክንደይ ኣማምዝኒ ሂብዎም ከም ዘሎን ኢትዮጵያ ይሕዝኑን እዮም ብሓቂ ሓቂ ንምስራብ ህዝቢ ኢትዮጵያ ፀማምዝኒ ዝኸፈ ፀማምዝኒ ዝተዋሃቦም ህዝቢ እዮም ክንብል ንኽእል ምክንያቱ ከምኡ እንተዘይከውን ነይሩ ክንዲዚ ዓይነት ግፍዒ እናተፈፀመ ከሎ ብኩሉ ገበናት መዓልቲ ምርጫ ጥራይ ሰብ ኣምሓራ ከባቢ ኣብ 46 ሰባት ተቐቲሎም ይብሉ እዚ ከም ዜና ክኾነሉ ዘይክእል ሃገር ተኮይኑ
ጋድ ነውስ እንታይ ዓይነት ሃገር እዩ ጉዳይ ሃገር እዚ ስለዚ ዲሞክራሲያዊ ምርጫ ጌርና ኢሉ ዝረብ ዘሎ ፈፂንካ ተዋስኦ ምዃኑን ካብውን ዘይክልን ኣባይታ ዘየለን ቦግ ኣቢልካ ዝረብ ዘረባ ምዃኑ እዮም ዝብሉ ዘለው ስለዚ ብሓፈሻ ንህዝቢ ዝኣክል ምርጫ ኣይነበሮን ዋላ እውን እቲ መሪፁ ዝበሃል ዘሎ ንብልፅግና ጥራይ ክመርፅ ዝኽእል እምበር ካልእ ነቲ ምርጫ ኣመራፂታት ፈጢሩሉ ነይሩ ክበሃል ኣይክእልን እዮም ዝብሉ ዘለው ኣሊጌሽን ፕሪሪጊንግ ከምኡ ድማ እቲ ምርጫ ከይተጀመሩ ከለውን ብዙሕ ዓይነት ስርቅን ምትላላትን ዝነበሮ እዩ ኣቐዲሙ እቲ ብልፅግና ዘድልዮ ነገራት ሒዙ ዝነበረን ንኸምስል ተዋስኦ ንክገብር ፐርፎርማቲቭ ኢሎሞ ተዋስኦ እዩ ነይሩ እምበር ሓደ ምርጫ ኢልካ ክዝረብ ዝኽእል እውን ኣይኮነን እዮም ዝብሉ ዘለው and such as ብዙሓት ከምኡ ኢሎም እዮም to concept specific voting stations deliberately engineering the results so the victory would not appear as suspicious as 100% ዋላ እቲ ኮራሲ ከሲርዎ ዝበሃል ዘሎ እውን ደይመደይ ተባሂሉ 100 ረኺብዎም ተባሂሉ ፀርፊ ኮይኑ ከይስማዕ እዮም ገለገለ ፓርቲታት ገለ መናብር ሂቦም ዘሎ ዝመስል ዘሎ ኩሉ ነገር ባይ ዲዛይን ዝተገበረ እምበር ምርጫ ኣይኮነ ነይሩ ነዚ ምርጫ ድማ ብዙሕ ኣቓልቦ ክወሃበ ይግባአን እዩ እቲ ምርጫ ብትክክል ንህዝቢ ነቲ ሃገር ዝውክል ከም ዘይኮነ ብልፅግና ድማ ነዚ ምርጫ ከም ፕሪኮንዲሽን ከም ሓደ ቅድመ ኩነት ወሲዱ ንሕማቕ ነገር ንመግበሪ ክጥቀመሉ ከም ዝኽእል እዩ ዝንገር ዘሎ እዚ ሓደ ኮይኑ ካልእ ናብ ቀርኒ ኣፍሪካ ንእሽተይ ስክሪንና ክንርኢ እንተኮይና ድማ ሓደ ካብቶም ዓበይቲ ዜናታት ኣብዚ ዋና ዘለዉ ጉዳይ ናይ ሶማልያ እዩ ምክንያቱ እቲ ዞባ ኩሉ ግዜ ኣሰካፊ ስለ ዝኾነ Fighting erupted in the Somali capital, Mogadishu, between government forces and opposition groups. The violence marked the culmination of a long-running dispute over electoral reform that has flared intermittently since at least 2012. ከም ትሪእዎ ዘለኹም ጉዳይ ናይ ሶማልያ ኣዝዩ ከቢድ ዝኾነ ወጥሪ ዘሎ እንተ ፊዩ እቲ ታሪክ መንግደፎ ለንቀነ ዘለዎ ጉዳይ እንተሪኢኻ ብብዙሕ መንገዲ ኣብ ሕማቕ ደረጃ ከም ዘለዉ እዩ ዝንገር and I mean the political system ናቶም እዮም ዘርእዩና ዘለው ኣብዚ ከሪአኩም ዳርጋ መዛረባ ርእሲ ኮይኑ ዘሎ ሲዩ ሕጂ እኳ ቁሩብ ካብ ናቡ ህድእ ኢልሎ ዝብል ዘረባ ንሰማዕ ኣለና ይግበረሎም ክብለኩም ይደሊ Political crisis is spilling into the streets of Mogadishu. Armed clashes broke out ahead of a planned anti-government protest, with the opposition accusing President Hassan Sheikh Mohamud of trying to extend his term in office, which ended on May. So ከም ትሪእዎ ዘለኹም እቲ ትግራይ ዝበሃል ሕጂ ሌተስት ሪፖርት ዝረኸብኳ እንተሪና ቁሩብ ተማሂሽሎ ይብሉ ኣለዉ ይግበረሎም ከዓ returns to Mogadishu after deadly clashes. Relative calm has returned to Mogadishu after 2 days of intense fighting between government forces and opposition-aligned armed groups that displaced civilians and disrupted daily life across the capital. Heavy clashes erupted in several districts, including Halwadag, amid growing political tensions over constitutional changes that opposition leaders say could extend the tenure of Hassan Sheikh Mohamud and delay elections. ከም ትሪእዎ ዘለኹም እቲ ጉዳይ ክሳዕ ክንደይ ዝተሓላለኸ ፀገም ከም ዝኾነ ብቐሊሉ ድማ ኣብ ሓፂር ግዜ ክትፈትሖ ትኽእል ወይ ከዓ መዕለቢ ክትረኽበሉ ትኽእል ሽግር እውን ከም ዘይኮነ ኢና ንርኢ ዘለና ናይ ኣፍሪካ ፀገም እዩ ኢልካ ክትዛረበሉ እውን ትኽእል ኢኻ ግን ናይ ኣፍሪካ ፀገም እዩ ምባል ጥራይ እውን ንባዕሉ እኹል ኣይኮነን ምክንያቱ 10 ግዜ ብዛዕባ እቲ ፀገም ስለተዛረብካ ዝመፅእ ለውጢ የለን what is going to be the solution እንታይ ክኸውን እቲ መፍትሒ ዝበሃል ዘሎ ሓሰን ሼክ almost 5 ዓመት ኣብ ስልጣን ገይሩ ነይሩ ኣብዘን 5 ዓመት እንታይ ፈጢሩ ይኸውን ኣብቲ ሃገር እንድሕሪ ኢልካ ዝኾነ ነገር እንታይ ለውጥ ኣምፅኡ ንዝብል Mohammed immediately announced that the next elections would be conducted by universal suffrage, and originally it looked like this might actually happen. In May 2023, for instance, his government announced that it had come to an agreement with Somalia's regional governments, known as federal member states, to move towards universal suffrage, with regional elections due for June 2024 and national elections for November 2024. However, as negotiations got into the nitty-gritty, some of the more powerful federal member states soured on the idea, accusing Mohammed of trying to essentially centralize power. This triggered a constitutional crisis in 2024, when the federal parliament approved the electoral reforms via constitutional amendments, prompting Puntland and Jubaland to suspend relations with the federal government. ከም ትሪእዎ ዘለኹም እቲ ሃገር እዚ ጅቲ ኣቃሊሎም ዝዛረብዎ ዘረባ ክሰምዑ ከለኹም they always think እቲ ነገራት ቀልላ ኢሉ ከምዚ ናይ ዲሞክራሲያዊ ሲስተም ቋማት ኣካይዳ ገለመለ ንክገብሩ ዝፍትኑ ዘለዉ ይመስል እቲ ሃገር ከምዚያ ትመስል እሞ እቲ ኣመቃቕላ ናይቲ ፌደራል ስቴትስ ክልተ ስቴትስ ኣለዋ ጠቕላላ ምስቲ
ምስ ፌደራል መንግስቲ ኩሉ ግዜ ፀገም ዘለዎም እቲ ሓደ ኣብ ላዕሊ ዘሎ ፑንትላንድ ዝበሃል ንሱ ምስ ኢማራት ጥቡቅ ዝኾነ ዝምድና ዘለዎ እዩ። ከምኡ ድማ ናብ ኬንያ ዶብ ዘሎ ታሕቲ ጁባላንድ ዝበሃል ንሱ እውን ምስ ኢማራት ኣዝዩ ጥቡቅ ዝኾነ ዝምድና ዘለዎም እዮም ክልቲኦም እቲ ሓደ ናብ ሶማሊላንድ እትሪእዎ ዘለኹም እዮም። ሶማሊላንድ ኦልሬዲ ኢማራት ጠቕላላ እስራኤል ኣፍልጦ ሂባቶ ዘላ እያ። ስለዚ እቲ ፑንትላንድ ዝበሃል ንባዕሉ ምስ ኢማራት ቅርበት ዘለዎ እዩ። ዝክርቱ ኮይንኩም እቲ ዝዓበየ ቤዝ ናቶም እቲ ቦሳሶ ዝበሃል ካብቲ ቦታ እዩ እቲ ሰራዊት ናይ ኢማራት ሓደ ዓብይ ቤዝ ገይሩ እቶም ዕጡቃት ምልሻታት ድዮም ገለመለታት ካብ ካላምቲ እዩ ካብኡ እዩ ናብ ሱዳን ናብ ዳዕመ ሰብሪዕ ዝእትዎም ነይሩ። ስለዚ እቲ ምስ ሶማልያ ምስ ተባእሱ ካብኡ ውፃእ ምስ ዝበልዎ ብታሕቲ ታሕቲ ዝስራሕ ብዙሕ ጌም ኣሎ። ስለዚ ተን ክልተ ስቴትስ ተን ፑንትላንድን ጁባላንድን ዝበሃል ኦልሬዲ ናይ ደጋ ሓይልታት ዘለዎም እዮም። ሓድነት ድማ የለን። እቲ ሰብኣይ ትሪእዎ ዘለኹም እዚ ሓሰን ሼክ ድማ ንባዕሉ ድሮ ንኤርትራ ተኣክል ሃገር ከማን ክኸስር ዝኻለ እዩ። ምክንያቱ ኤርትራ ንዑ ብዙሕ ክጠቕመ ትኽእል ነበረት ሃገር እያ ነይራ። ብዙሕ እውን ክጠቕመ ዝፈተነት እያ። እዚ ማለት እንታይ ምስ መን ይሰርሕ ናበይ ይኸይድ ናብ ኩሉ መፅመፅካ ስለ ዘሎ ከም ንሪኦ ዘለና ናው ሂ ኢዝ ኢን አ ቢግ ትራብል ንባዕሉ ምስልጣኑ ኣልዩ ክእለ የሎም ዝደልዩ ሶማላውያን ብፍላይ እቶም ንኤርትራ ዝፈቱ ሶማላውያን ኣክቲቪስትስ እዚ ሰብ እዚ መዓስ ይጓሓፈልና ጥራዮም ዝብሉ ምክንያቱ ሓደ ካብቲ ዝምድና ምስ ኤርትራ ክልዕልዕን ፅቡቅ ከይከይድን ዝገብር ዘሎ ሰብ ንሱ እዮም ዝብሉ ካብቲ ዘሎ ኩነታት ውፅእ ኢልካ እንተሪኢኻ ግን ካልእ እውን ኣለዎ ትፀገም ትርኩም ምስቲ ፌደራል መንግስቲ ኮይና ትሕግዘላ ክብሉ ከለዉ እተን ካልኦት ስቴትስ ድማ ገሊአን ብእስራኤል ካልኦት በኣሜሪካ ካልኦት እውን ብኢማራት እናተደገፉ ነቲ ማእከላይ መንግስቲ ልሕልሑን ድኹምን ክኸውን ከም ዘለዎ እዩ ዝንገር ዘሎ ኣገይን ምንትርስኻ ዲሞክራሲ ዝበሃል ንከምዚ ዓይነት ኣጀንዳታት ኣዝዩ ምቹእ ስለ ዝኾነ እዛ ጉዳይ እዚኣ ንሶማል ናበይ ከተብፅሓያ ኣይደኖ ግን ቀሊል ዘይኮነ ብድሆ ኣለዎም ኣብዚ ዓመት እዚኣ ከምኡ እውን ኣብቲ ዝመፅእ ዘሎ ዓመት እውን ይብሉ ኣለዉ and it's going to be very very serious እቲ ጉዳይ ከም ንሪኦ ዘለና ምርጫ ናቱ ድማ ኣብዚ ኩዲ ነይርዎ እጂ ድማ ድራማ ክጅምር እዩ ምርጫ ክኸውን ከሎ ድራማታት ኣብ ኣፍሪካ 4 to 5 years. At the time, it wasn't clear whether this would apply to Mohammed, given he was elected in 2022 when terms were 4 years. In May, however, just before his 4-year term would have ended, but with no election scheduled, Mohammed announced that the constitutional amendments did in fact apply to him, and that he would thus stay in post for an extra year. Unsurprisingly, this didn't go down well with the opposition. ብሓፈሻ ሓድሽ እቲ ቅዋም ከም ዝቀየርዎ ድማ ቀደም እቲ ፕሬዚደንት ናይቲ ሃገር ን4 ዓመት እዩ ዝብል ነይሩ እቲ ቅዋም ናቶም ኣብዚ ሓድሽ ዘመሓይሽዎ ግን 5 ዓመት እዩ ዝብል እዚ ናይ 5 ዓመት ግን ንዑ ትምልከት ድያ ዋላ ነቲ ድሕሪ ዝመፅያ ትምልከት እንትብል ንሱ ንዑ ከም ትምልከት ገይርዎ ኣሎ እዚኣቶም ከዓ ኣይትምልከቱን እያ ብዝብል ዝግበር ዘሎ እዩ ኣነ ክሪኦ ከለኹ ሓንቲ ዓመት ናብቲ ናይ ተብልናያ ግን እቲ ሃገር ግን ዓብዪ ኢንሰኪሪቲ ተፈጢሩላ ከም ዘሎን ዝቕፅል ድማ ከመይ ክኸውን ከም ዝኽእል እዩ እዚ ናብታ ቻርት ተመሊስካ ክትርለካ መቐፀልታ ልክዕ ከምቲ ኣከባቢና ዘሎ ካልእ እዚ ንሪኦ ዘለና ናይ ሶማልያ ከመይ ኢሉ ኣሎ ኣብ ሱዳን ድማ ንእሽተይ ክንትንክፍ ምክንያቱ እቲ ዞባቲ ክሳዕ ክንደይ ከቢድ ዞባ ምዃኑ እናተገንዘብካ ክትከይድ ስለ ዘለካ there was this report ብዛዕባ ናይ ሱዳን ድማ ሓደ ዋዕላ ኣብ ኣዲስ ኣበባ ተኻይዱ ነይሩ እዮም ዝብሉ ዘለዉ agree on peace roadmap in Addis Ababa. A broad coalition of Sudanese political and civil groups has reached a consensus on a roadmap aimed at ending Sudan's ongoing conflict during talks held in Addis Ababa. The consultations were facilitated by the Quintet mechanism, which includes the United Nations, African Union, European Union, League of Arab States, and Intergovernmental Authority on Development. In a joint statement, participating groups agreed to establish a preparatory committee to launch a Sudanese Sudan ድማ ከም ትሪእዎም ዘለኹም ኣብ እቶም ኩንተት ዝበሃሉ ሕብረት ኣፍሪካ ኤሮፕያን ዩኒዮን ብላብላ ዝበሃሉ ኩላቶም ተሓዊሶም ሓደ ዋዕላ ኣካይዶም ነይሮም ነቲ ፖለቲካል ኤሊት ናይ ሱዳን ኣብ ኣዲስ ኣበባ እዮም ዝብልዎም ዘለዉ ኣይ ዶንት ቲንክ ክንድውላ ለውጢ ከምፅእ ዝኽእል ግን ኣብ ኢትዮጵያ ክሳብ ዝኾነ ኢትዮጵያ ንባዕሉ እንታይ ዓይነት ተራ ኣለዎ ኣብ ግምት ኢኻ A broad coalition of Sudanese political and civil groups reached a consensus on roadmap designed to end the country's ongoing conflict. ስለዚ እቲ ሲቪል ሶሳይቲ እቲ ፖለቲካል ፓርቲስ ገለ ይዘራረቡ ኣለዉ እዩ ዝበሃል ኣብ መወዳእታ ነቶም ክልተ ጀነራላት ወይ ድብልዎም ንዳዕመ ሰሪዕነት መንግስቲ ሱዳንን ተረዳዲኦሞም እዚ ሲቪላዊ መንግስቲ ዝበሃል ዘሎ ስልጣን ክርከብ እዮም ዝደልይዎ ዘሎ ናይ መን ልኡኻት ምዃኖም ብመን ዝኽፈሉ ምዃኖም ድማ ሓደ ካብቲ ኢማራት ዝደልዮ ንሱ እዩ ክትሪእዎ ኢኹም ድማ እቲ ጉዳይ ክሳዕ ክንደይ ክሸናኽርዎ ከም ዝኽእሉ ሱዳን ነቲ ጠቕላላ ብወታደራዊ ዓወት ዘይተዓዊታ ማለት እዩ
The talks were supported by the Quintet Bahal Malet mechanism, which consists UN, African Union, EU, Arab League, and IGAD, Kulatom regional bodies Balu, Europa Hebret Africa, UN, Arab League, Kamuduma, IGAD, Tiatomsi, Narabhana Sudan, many could abakalom Zakhalabs Telkom, Hebret African, IGADin, Neabium, Daril Kayom, Kretium Dema, ኢማራት ከፍሎም ያ ምናልባት አረብ ሊግ ዝበሃል ኣብ ግብፂ ስለ ዝኾነ ምናልባት ንሱ ግን ግብፂ ንባዕሉ ጥዕና ዘለዎ መንግስቲ ይኮነን ኣብዚ ጉዳያት እዚ አንጻር ኢማራት ደው ክብል ዝኽእል ኣይኮነን ስለዚ ሱዳን ከም ንሪኦ ዘለና ሓንሳብ ኣብ ዋሽንግተን ሓንሳብ ኣብ በርሊን እናበሉ ንሱ ብሱዳን ዘይውክል ነገር ክግበር ኢና ንርኢ ዘለና ኣብ መወዳእታ ድማ እዚ እውን ሓደ ካብቲ ዝቕፅል ዘሎ ሓደገኛ ምዕባለ ወይ እውን ኣካይዳ ክበሃል ይኽእል መወዳእቱ እንታይ ክኸውን እዩ ንግዜ ዝግደፍ ኮይኑ ሱዳን እውን ነዚ መስልቲ ኩነታታ ዋላ እኳ እቲ ወታደራዊ ኣካይዳ ኣብ ሱዳን ሰራዊት ናይ ሱዳን ድሓን ዝኾነ ምንቅስቃስ ይገብራሉ እንተተባሃለ እቲ ፖለቲካዊ ሲስተም ግን ሽንክርክር ዝበለ እዩ ከም ንሪኦ ዘለና ኩሉ ከምዚ ኢሉ ከሎ ኣሜሪካ ሓንቲ ኣገዳሲት ናይ ፖሊሲ ሽፍቲ ገይራ ወይ ናይ ፖሊሲ ናይ ኣሜሪካ ኣብ ስቴት ዲፓርትመንት ኢሎም ደውፅዎ ሓደ ሓበሬታ ክበኩም እየ ብልፅግና እንዲኦም ፖስት ገይሮም መርዮም ግን ንሳቶም ንምርጮም ኢሎም ዝገበርዎ እዩ ግን I have it looks up to policy natom ብዙሕ ይከታተል ስለ ዘለኹ ኩንነት ዘለዎ ወይ ዝመስል እንታይ እዮም ዝብሉ ዘለዉ Trump administration's policy US diplomats abroad are prohibited from commenting on the fairness, integrity or legitimacy of foreign elections. Donald Trump ኣብ ምሕደራናቱ ብስቴት ዲፓርትመንት ዝሃቦ መልእኽቲ ይብሉ ናይ ኣሜሪካ ዲፕሎማት ኤምባሲታት ይኹኑ ካልእ ኣብ ካልእ ሃገር ዝግበር ምርጫ ፍትሓዊ ዲ ነይሩ ግሉጽነት ነይሩዎ ዶ ትክክለኛ ዲ ነይሩ ንዓኹም ዝምልከት ኣይኮነን ብዛዕባ እዚ ጉዳይ እዚ ከይተዛረቡ ተባሂሎም እዮም ይብል ኣሎ ሓደ ኢሉ ዘሎ ናይ ብልፅግና ጎስጓሲ እዩ ግን ቁርብ ኣሜሪካዊ እውን እዩ ዜግነት ናይ ኣሜሪካ እውን ዘለዎ እዩ whether the June እዚ ድማ ዝጥቀምሉ ዘለዉ ድማ እቲ ናይ ብልፅግና ዘካየዶ ምርጫ ፍትሓዊ ዲ ነይሩ ትክክል ዲ ነይሩ ንኩሎም ዘማእከለ ዲ ነይሩ ገለመለ እዚ ንኢትዮጵያ ጥራይ ዝምልከት ይብል ኣሎ Okay, أنا كم يرتراو كريه الله وداينا إثيوبيان يزملكت إثيوبيان يوم صبودي يا صبون أبزون وكو إثيوبيان زبل وين أنا بدل النمبر نحنا ناتنا ريتو خاليو نعنا زملكت قد دايز ما يكون ريتونا بزي قد سنتايو نا إثيوبيان قد دايزي so بتي أمريكا تبلو زلا صبو بوليسيو the State Department is also policy زبلو زلو دي تمنا نا أمريكا diplomats أبزي قد دايكم تبلغ لغاية تبلو هجرات كم مثلا كجبراك خلاين أبتو قد عندما يتوي بالوام الله تذكر السبوع يعني كريه الله أمريكا أبزي قد دايا أبزي يتوقت أتوني دحريلا أنا كم سبوع نجارن كم تخكلني أنا نجارن جري دوستو كم حد حماق نجار جر كتوسط خلا يكونن سلزي it's a good thing if that is true بزح police تا شفتي قبر لون ريا مالنا but at the end of the day بلتقي ناس قبر مرجع نقول زوج لا يكون تخك لا يكون كم دليتهم يقولوا له إثيوبيان بتني إثيوبيان ترى عايز ملكات إثيوبيان يوم كفر زلهم yes إثيوبيان كفر زلهم أبا I agree ولا كان عايز ملكات كده يكون I agree كله حنت كابتن أقدر الفيديو تاتنا لنكنه ناي أول سمع كلام صحفويهم أبز حلف بروساتي دارجا كلهم زبولكم بجهدي ترى يومين إذا حج الزارب ودما بدم كلام صحفويهم أما حبراو ميديا وحلالو إنا إلوم زحسب عصباتنا إنسا إرترامس إثيوبيا شعبيا مزبلتغنا بوشت زررب جميرو أبي مس إسياس كراخبو علت قوتيروم زبل زرباتات كاب أمونات من شتات متيونا تبهاله كقاواحك النيلو كابز تقبلهم لما بزحات إثيوبياويان كدقاقمو سمعلو حجانة ملسي كب ازملسي اتوم كون ايلوم زرغحو ابالات انساز فلطو سلازخونه نايمن مخانو من تصارا يدلين انا زبلو زلخي انتوتم حكم مسيلوم زلو اثيوبياويان دما مريحنت شعبيا خمي مخانو طوعو يغيرو خبرحالهم انا زبلو لني اذن اي ولقيت انتاني حانت عده نتشعت أوارحب كبدات عيراتوت سنحت قلعة بونا عينا النار آيت إحيلا نزول روتو كاليت سبيت متيا ازي ولاديو انت إلات من لسلا لكم تحسبوا كساب كتقتلا وانت خاليا أيكونني
بلو كرداكم شعبيا بحفشو حزب إرترا بتا نويت إنسان برتو حرسان ولاديو متي وزعشل كابزنينو بعلوهم تردوه بلو اتازينا أمونغ إرتران تقراين أمحران سودانن كاله حزبتاتن تمسريتو زولو صمدون زمدنان ببتتان امنت نمتفعن تفبرخت يا كاله علاماون يبلان بلصقنان قول عبشاشان بتون قول تبع توديتهم من مسساي بتحت طاولا نخراخبون نخزراربون زي دليو ايكونن اب حدا طربيزا خوف نخبلو عدمه يقربيهم ارتراغن ملسا حنتن نتصرتنيا بزعبا منتاي كوف كنبل حبعت ما حدا وانا بقى لمحتتو اب غربيتك حوي ندد انتهاليو اتحو خيطفه سغيل كايدك قسنيو إلو نيرو حصان بشاشان زاب إثيوبيا سودانن ولعو زلو اب صومالون كله حاسيب زل حو خيطفه ددقس دما يلبون كمزات سمعوا زلو ميا تعمل غطاب عبيو نتي صمدو كفرس نزفتن زلو فلاي بلصقنا مسير تراك الرقيم زبل سفيع زخرو غسغاس قبرو لنا روميام سلازي تشيك ميت بالزي خون زي كل مخانو يناندر زلنا بزعبا صمدو عبي زربا حيال زخونه زربا يمزرب زلو ابزون كسمعوم تخليهم እድገቶችን ከኢትዮጵያ የብሔራዊ ጥቅም ጥያቄዎችና የደህንነት ስጋቶች አንጻር ምን አይነት አንድምታና ሚዛን አላቸው የሚለውን እየመዘንን እንቆያለን። አፈወርቅ ካንተ ልጀምር። በቅርቡ በተለይ ፖርት ሱዳን ላይ የተመለከትነው አንድ ስብስብ ነበረ። እርስ በርስ የሚስማማ አይነት ሀሳብ የሌለው ግን ደግሞ በጋራ የምንሰራን በሚል ስያሜውንም ጽምዶ በሚል የሚጠራ ኃይል ተሰብስቦ ተመልክተናል። ዋና ጉዳያቸው ጸረ ኢትዮጵያ የሆነ አቋም መሆኑን ደግሞ በንግግራቸው ውስጥ በእንቅስቃሴያቸው ውስጥ ስንመለከት ቆይተናል። እሱን ተከትሎ ደግሞ የሀገር መከላከያ ሰራዊት የውጭ ግንኙነትና ወታደራዊ ትብብር ዳይሬክተሩ ሜጀር ጀነራል ተሾመ ገመቹ ጠንካራ አስተያየት ሰጥተዋል። በመከላከያ በኩል በተለይ ደግሞ እንዲህ አይነት ጸረ ኢትዮጵያና ጸረ ሉዓላዊነት የሆኑ አቋሞችን በማስረዳት በኩልም እየተደረጉ ያሉ እንቅስቃሴዎችን ያስረዱበትን ሁኔታ ተመልክተናል። ዛዕባታ ፖርት ሱዳን ዝተገበረ ናይ ጽምዶ ኮንፈረንስ እዩ ዝዛረብ ዘሎ እዚ ድማ ግልጽ ዝኾነ ብካልእ ነገር ዘይሰማምዑ ብሓደ ሰሚርና ኣለና ክብሉ ከለዉ እንታይ ዓይነት ፀረ ኢትዮጵያ ፀላእቲ ዝኾኑ ገለመለ እናበለ እዮም ዝዛረቡ ዘሎ እቲ ጽምዶ ኣመና የፍርሂዎም ዘሎ እቲ ናይ ወታደራዊ ዲፕሎማሲ ወይ እውን ወታደራዊ ምትሕብባር ዝበሃል ሓላፊ እቲ ወታደራዊ ጀነራል ኣብ ዝምፂና ኩን ዝነበርና ንሱ ዝበሎ ድማ ነዚ ብዕቱቢቲ ይሰርሑሉ ከም ዘለዎ ዝገልጽ ሓበሬታ ሂቡ ነይሩ። እነዚህ በከመይ ከም ትሪዎ ከመይ ዝኸውን ዘለና በላይ ዝሓት ዘሎ ንስማ ተመሳሳይ ግብ ያላቸው ኃይሎች ናቸው የተሰባሰቡ። ግባቸው በሀገር አቀፍም በዓለም አቀፍ ወይም ደግሞ ሀገራዊም ቀጠናዊም ግብ አላቸው። ግባቸው ሁከትን፣ ውድመትን፣ ጸረ ዲሞክራሲያዊነትን መሰረት ያደረገ ግብ ነው። ስለዚህ ይሄ ዓላማ ነው ያሰባሰባቸው። ኢትዮጵያ ከም ትሪዎ ዘለኹም ኩሉ ግዜ ክዛረቡ ከለዉ ነቲ ጽምዶ ከም ሓደ ሓደገኛ ነገር ገይሮም እዮም ዝወስድዎ። ምክንያቱ እቲ ጽምዶ ብምሁራትን ብህዝቢን ዝግበር ዘሎ እዩ። ጽምዶ ክሳዕ ክንዲዚ ከፍርሃካ ዝኽእል ስለምንታይ እዩ ንዝብል ምክንያቱ ፀረ ሰላም ስለዝኾንካ ኣብቲ ባእሲ ናይቲ ህዝቢ ክትረብሕ ተሓቢእካ ክትነብር ስለትደሊ እምበር እቲ ክሳብ ሕጂ ተራእዩ ዘሎ ጽምዶ ህዝቢ ምስ ህዝቢ ዝተሓዋወፈሉ መድረክ ዝተረእየሉ እዩ። ናይ ህዝቢ ሓሳብ ዘለካ ተኮይንካ ፍርህ ክስማዓካ ይግባአን እዩ። ግን ንሳቶም ነቲ ጽምዶ ከም ሓደ ኣዝዩ ሓደገኛ ፀላኢ ገይሮም እዮም ወሲዶሞ ዘለዉ ሓቆም እዮም ድማ ኣይ ቲንክ እቲ ጽምዶ ሓደጋ ክወጥቆም ከም ዝኽእል ተረዲቦም ኣሎ። ጽምዶ ናብ ሕብረት ኣፍሪካ በፂሑ ከም ዘሎ ድማ ናብ ዩኤንን ናብ ሕብረት ኣፍሪካ ናብ ኤሮፕያን ዩኒዮንን ኣገዳሲ ፅሑፍ ሰዲዱ ከም ዘሎ እቲ ጽምዶ በዚ ትሪእዎ ዘለኹም እዩ። ፅንሒ ኢለ ከሪአኩም እያ ኣብዚኣ ነታ ኣርቲክል ቁሩብ ፀሚቑና ቀሪብና ነርና and that tells you already እንታይ እዩ እቲ ፈጥፈጥ ዝብሎም ዘሎ። ኤርትራ ድማ ትክክል መንገዲ ገይራ እቲ ጽምዶ ናይ ህዝቢ ንረብሓ ህዝብን ንሰላምን ስለዝኾነ ንዝግቦም ኣካላት ምሕባር ኣገዳሲ እዩ። For a background, the context for over a year long, a series of people-to-people engagements, community dialogues, cultural exchanges, and confidence-building activities have been underway under an indigenous team of ጽምዶ ንሰላም so ንሰላም ካ ገይሮም ላጣም ፅበቲ ከማኻ ስለ ዝኾነ ተረህና ተረዳና ትግርኛ lexicon equivalent to engagement for peace. This noble grassroots campaign aims at rebuilding trust, restoring social cohesion, and strengthening relations among
communities whose lives were profoundly affected by the years of conflict and separation. The permanent mission of the United States of Eritrea to the United Nations Cap New York ambassador Sofia Tswariam زغرا كون كم زغلي سلازي إلى تحدي ورك شدش إسرائيل شدشن ناب زقبوا مع كلات بمخادو نبي حكي زبالته سقمتي كولا زغلانه سلامتاي ستفعل عليه عينت سنتنا كوها بوصلن سنبزلنا صمدو تخكلني علامات تايو نمنتا علامات تغيرو تقندي توصح زدل زلو دمان تايو نمغلاص نتوم زقبوا مغلاصن مردان أكل نايتي نصمدو مسرحيو ስለዚህ ነቲ ህዝቢ ምርኻብ ጥራይ ዘይኮነስ ንዝምልከቶም ኣካላት ድማ ብተደጋጋሚ ክትነግርን ክትእምንን ክትክእል ኣለካ እሱ ኣገዳሲ ስጉምቲ እዩ purpose of transmission mission of the video ብቪድዮ ዝተሰነየ ድማ እዮም ሂቦሞም ስለዚ እዚ ኣገዳሲ እቲ ቪድዮ እንታይ ዘርኢ ነይሩ እንድሕር ኢልኩም እታ ቪድዮ ካብቲ ምሉእ ትሕዝቶታ ዝሓሸት ንሳ እያ ምክንያቱ ዘረባ ዘድልያ ኣይኮነን እታ ቪድዮ ንሽተይ መስምዕዋ أي فلنا ملو خامي قولنا الله أكبر سلام يبري أكنه هني معكم بينه يبري هنا نكره عنه هنا. For decades, Eritreans and Tigrayans endured the devastation of conflict while yearning for peace. They came to realize that peace could not be achieved through longing alone. To quench their deep thirst, they initiated Sando, a people-driven movement that enabled communities to meet, deliberate, cooperate, and envision a shared future. After 2 years of determined effort, Sando has borne fruit. حلنا زلو وسب نزلنا رأيه كالنا نجر كحسب يكلنيو ترديهم لهم نزل فيديوز ندحريو one of the most brilliant صراحة يتسمى ذا فيديوز يا إليان ذا فيديوز يا نخلو تي إيفنتس أكيد كا كومبايل غير كا ستوري كتفتر مخالي ስለዚህ ذا فيديوز يا نزي عند حرار يومهم زخونا كان تاك بالخل نزريو كعقب خليو انتاي كن كبلخل بارز انت خوينو اتهم زطرطرو زلون زفرو زلون كم انتاي زبقسيو انتاي كن عرن خلاب على الزيخا ختبل تخل بر نزا فرص زبلكات عنا زلو سبا يكون ስለዚህ እዛ ቪዲዮ እዚያ ይኹን በትሕዝቶ ተዋሂቡ ዘሎ ንዝግቦም ኣካላት ክሕበር ብምኻሉ it's really brilliant I am sure sponsors ክርከቡ ክእሎም ነዚ ፅምዶ ንምድንፋዕ UNDP ካልኦት ዩኒሴፍ ገለ ሓገዛት ተገይሩሎም ነቲ ኣብ ዶባ ዘሎ ህዝቢ ዝያዳ ብሓደ ክሰርሓሉ ዝኽእል መንገዲ ብዩኤን بحبرة أفريقيا استموّل نجار سرح كسرح أنت زغل كمان تزبالة سي. That's why دمان UN محبار أزيا قداسي مخنياتو نساتون أبتو قربو حجرات سلام الرقعتن كله سلز دليو مستناتهم ملختون سلز خيد أزي أزيا قداسي نتبيو بس ملك كتريا خلا خدمة نبي حكي صبوا صراحة بسول صراحة يسرح كم زلوا مجنزا بدلي بلتقنا منين بلعلو منين نابلكم دا تنبرمبر نزي أبايتا زرو زلو كنتات كتيرولو تخلو مدرخ جن أنا سيرأينو نزلو سلزي تقداي بزا عينون كتريو كتكلو لكم سلزي زيا ناب نيويورك مبصحة ناب براسلس ناب يوروبيان يونيون ناب ستيت ديبارتمنت نا أمريكان تتخيدون أزيد اسم بلني كما يجيرو كمان أكلنا تزي كوني ستيت ديبارتمنت نا أمريكان كحبر زلو ويو whatever جن توم نعوز قبر زلو زيت أفهم سبات يكونون جيرو مون كله خليهم they just don't wanna publish it or كحبري دليهم بزغانة it's brilliant initiative and نعلم بتخكل communicate بتزقبو صغير كاب إنجليش صحيف كاب سوشيال ميديا غيرنا عندنا جن خلا يكونون نسو نزقبو مأكلات بزقبو channels بزقبو من جدي نابزقبو بوتا كبت بمخالو زلنا حجوس أزيل عليو سلزي نبحكي بلوت سرح باولن بإيرترانس سرها بأمباسادر صوفيا نابزقبو أكل كيدلو أتزغزل دماء نمهوراتن نعبيت عدن زقدا في كمتي أب حلفي أبورت سودان زبلو مهوراتن عبيت عدن هاي تزوبا تقبلهم نتقداي نابز بصح كبصح هو يقوليا زي حركاتي زي حقو سنسقم تقبلي خليها نابزي فلايتي مس أمريكا مس أوروبا مس كالت علاماتنا بتصبغ زمدنا نخدلو زلنا بقمت قالوا እቲ ብልጽግና ዝበሃል ናብ ኩናትን ወረ ኩናት ዝሓስበሉ ዘሎ ግዜ ትኽክለኛ ስጉምቲ ኮይኑ ይስምዓኒ በዚያ ጥራይ እንተሪእና ኸማን ክንሕጎሰሉ ዝግባአና እዩ ንቐፅል ኣሜሪካ ሒዝካ ምስ ሻዕብያ ምዕራቕ ንምዕራቕ መምኳር እዩ one at a time ሓደ ኣብ ሓደ ግዜ ሕዚ ምስ ሻዕብያን ምስ ወያነን ክንብል ኣይንደልን ሕዚ ታይማ ይብል ንኣሜሪካ ሒዝካ ምስ ሻዕብያ ምዕራቕ መምኳር እያ ይብል ልብ በል ኤግዛክትሊ እታ ዝብላ ዘሎ
بتكبر جميرهم ماله بقدمت مالي تاجيرو بقدمت مالي جديون تيموتيوس بحال نا أبي حمد بامبولا نا أمريكا سري دمو مسمار كوريبيو تراخيو بقى تزاتينا اينا تايم زولو زاتا غيرنا اينا حزي امريكا حزكا مش شعبيه معراق نمعراق ممكواري بحفشا نزيا يتأول ملسك بوم صنيو زعقب ملس دما هيبو مالو I think بزعبا تقراي وين انا صيرو تزاريبو منيرون ترخيبيا كبكم كفتنيا because حانت نيرا نتنا تقراي قداي وين انا صيرو لو نيرو زي مثلا من الواسانتا غينا كبكم كفتني I don't think سانتا غينا زيا اسمعكم حجي كلهم دلي جبرن ون ايو قناوي ابيك نزرارب انت غينا حجي كلهم دلي سلام نزغت الى الزاربا دقيمكم سمعوان اسمروان نحنا مسبلت قناوي ابيك نزرارب انت غينا نتقراي زغو سمرددا بتحت اولى اي جبرن ايو اي تجمرن ون سلازي سودان زرقت نصومال زغوسي نتقراينا محران اورومون كالوت بزغول عسنبرو حزبتات اثيوبيا ساغر زخون عين الزررب بفصوم اي تجبرن اي كجبرن ون ايو كابز بزترفه ابزغت المعلتات بسرعه بلصقنا زغبرنا يمرچا تياترات نمكتتال محاوراتنا عينتن سلا شعبيا 48 ساعات قحم منبال اب سمايات افريقيا يزنبل ولالاو بعفشا اتا غداي نصرت يا مسلني ኤርትራ ነቶም መሻርክታ ጠሊብናኩም ናብ ካልእ ጉዳይና ንኸይድ የለናን ስለዚህ ተረጋጉ ያትብል ታ መልእክት ክንብላ ንኽእል ማለት ተረጋጉ is nothing to fear about ዘፍርህ ነገርን ዘሰንብድ ነገርን የለን ኣብዚ ጉዳይ እዚ እዮም ዝብሉ ዘለዉ which is good ምክንያቱ ከም መሻርክቲ ኩሉ ግዜ ክትንቀቐሉ ዘለካ ኣርእሱን ስለ ዝኾነ now ሓንቲ ካብ ኤርትራ ዝመፀት ነይራ there was this ናይ ምዕባለ ኩሉ ግዜ ኤርትራ ብፅቡቅ ዝጠቕስዋ ሓይልታት ናራና ንኩላቶም ከምኡ ክትብል እኳ ክብድ በለን እንዲ ግን let me show you one article أبي أنا رودي زي أمثلني قالوا ني نيلسون مانديلا نيرترا خيدا كم تون كل جزء بيرترا زجرو مدمان الساون نايتي ناي مانديلا بانل دي ولا جلز بحال ايجنسي ناتو حلافيتيا بيرترا خيدا نسو من أبس أنحتلو بتنا يرترا سرحاتن نايتي زبن نايتي أكايدان أزيا كم زعجبت زجلس عبريتايو الزون again نيرترا سبوش بنغتركب the people of Eritrea are just amazing. They are warm, kind, and deeply patriotic. ስለዚህ ህዝቢ ኤርትራ እዚኦም ምቕሉላት ህዝቢ ከም ዝኾኑን ርህሩሃት ፈቃራት ከምኡ ድማ ወይ ከምኡ ድማ ጀጋኑ ንሃገሮም ዝፈትዉ እዮም ኢላ ገሊፃቶ ማለት እዩ ስለዚ again ናብ ኤርትራ ክኸዱ ከለዉ ኩሉ ግዜ ዘጋጥሞም ነገር ነዚ ዝመስል ዓይነት ኣካይዳ እዩ met with the President Isaias Afwerki, senior government officials مسكولاتهم كم تراخبتن ab nation building and African collaboration كم تزراربون يا تخونا نجار حجزو زقولوا له من قدن تولد مانتي تاجر تخلو زلا أبو كجبرو زقول عبركتو كلي غلي سلزي نقول لاتهم multilateral institution استقالات نسوم زقبر سرح أول تعاون سبقوني كدم فترة عندلي because at the end of the day تنجر نزي نجارات زي أبرت أكابة مسرح كما تزخلوتي صبغ نجار أزي بزح سلو زخوني بومن تردما أنا كم صبغون كم سنة نجارنا نريو يقص لنا كم يبزح زح جزء دما أي واحد إلنا أنا نقتل حنتي أنت زربا خص معكم يس كذا اسموها بيجي مسكونا ده بزح صراحة قد يفكر مساناتو فركم زل خادو بتر نجارني دس النابل اللي يزقوره تساقي ما يخونكم زان يدبروا من قد أي ترداتن أقد أسي مهار نقر على الوادي نخدا زلنا مهار نقر على الوادي نخدا زلنا دباروا نايتات انتاوي تهاجر مدر بحري وانا قتم عليه زاد شو له فلتو زقبو تاريخ الله زا مدر بحري نايت قرنيا زارو بهاجر دياني لا لا ايكون مدر بحري نقول لا زالو مي ارترا تباحلات تصواع زلا هاجر زحقوا فدي من الوقت كابزا قرتنا مدر بحري ترفت كسلات رح
ስለዝኾነ ኢና ቅድሚ አቢሲኒያ ትበሃል ሃገር ቅርፂ ሃገር ነይሩና ንብል ድባርባ ኣብራ ተጠቃሲት ናይዚ ታሪክ እዚኣ ራሚ እዚ ነካይዶ ዘለና ወፍሪ ኣገዳሲ እዩ ግን ቶም ሸባባትና ብዝርድኦም ቋንቋ ክንነግሮም ኣለና ሎሚ ትሪኦ ኣለኹ ኣብ ናይ ሓሶት ታሪካዊ ፈጠራታት ኣብ ዝበዝሐ ዓለም ንነብር ኣለና ኣካልና ነርኩም ኣካልኩም ነርና ዝብል ዕላላት እውን ንሰማዕ ኣለና ኣማን ኤርትራ ናይ ኤርትራውያን እያ ዝብል ኣተሓሳስባ መዓዝ ተፈጢሩ ብገምጋም ከባቢ 80 ዓመት ምድረ ባሕሪ 700 ዓመት ኣቁፂራ እሞ እሱ ይዕምርና ካ ይብል ኢና ግን በቲ ዝወሓደ ን100 ዓመት ዝኣክል ንሕና ኤርትራውያን ኢና ኢልና ግን እዞም ሰባት እዚኣቶም ናትና ነይሮም እንተዝኾኑ ድደሊና ነይሮም እንተዝኾኑ ኣብቲ ቃልሲ ስለ ኤርትራ ስለምንታይ ምሳና ዘይኮኑ ስለምንታይ ምሳና ደም ዘይፍሰሱ ሲልካ ዓላል እዚ ክትብለኒ ፀናሓ እዛ ዛንታ ሓንቲ ክፋል ክውስኸልኩም እየ ሓዳፊቱ ብሓደ ክዛረበላ የከራኸርን ኣብ ሕጊ ዝሰፈረን ንምልካት እዩ እንተኾነ ግን ባህራዊ ዶባት እውን ነይርዎን እዩ ምድረ ባሕሪ ንፁር ዶባት ዝነበረ ሃገር ሩባ መረብን በለሳን እቲ ምስ ኢትዮጵያ ዝፈላለየና ዶብ እዩ መረብ ምላሽ ዝዓደይ ክብሉ ከለዉ ንባዕሉ ቦታትና ዶባቶም እዮም ዘነፁሩ ነይሮም ቀይሕ ባሕሪ ከዓ እቲ ካልኣይ ባህርያዊ ዶብና እዩ ግን ሃገር እዩ ነይሩ ኢልካ ክትዛረበሉ ዘድፍር ምሕደራ ነይሩ እዩ እቲ ቅርፂ ነይሩ እዩ ምድረ ባሕሪ ትበሃል ሃገር ናይ ገዛ ርእሳ ቤት መንግስቲ ዝነበራ ርእሰ ከተማት እውን ብባሕር ነጋሲ ሕጂ እዚ ዘረባ ክሰምዕዎ ከለኹም ገለ ኣለዉ እንዲኦም ፀላእቲ ነፍሶም ተርዲኹም ኣለኹም ዋዕት ሕጂ ካባ እቲ ምድረ ባሕሪ ዝበሃል ዝነበረ ሃገር ክገብርዎ ደልዮም ገለገለ ዝብሉ ተኸነ ዘይንገብሮ ሃገር ማለት እዚ ሎሚ ካርታታት ዘሎ ንባዕሉ 100 ዓመት ዘቑፀረ ኮንሰፕት እዩ ስለዚ you need to create your own narrative and your own story ናትካ ታሪኽን ዛንታን ንስኻ ኢኻ በዓልካ ትሃንፆ that's why ብልፅግና ሓደ 40,000 ዝኾኑ ወላ 400 ዝኾኑ ቻነላት ናይ ዩቱብ ወላ I don't know 4,000 ዝኾኑ ኣካውንታት ናይ ቲክቶክን ገለን ወሲዱ ብታሪኽን ብገለን ሰብ ዘፅምም ዘሎ ሓንቲ ነገር ተረዲኣት ኣሎ ናራቲቭ ናቱ ባዕሉ ክፈጥር ከም ዘሎ ወላ ብሓሶት ኤርትራ ስለ ዘይዛረቡ ታሪክ ናቶም ንስረቆ ሳቶም ስለ ዘይብሉ ነቲ ኣርቲፊሻል ኢንተሊጀንስ ተማለስ ኣጋጣሚ ናይ ጉግል ጀመናይ ዝበሃል AI ኣለዎም ሕጂ ብኣፍ ምሳኻ ዝዘራረብ ታሽሙ ኣለዎ ትዕድሎም ኣብነሲ ብዛዕባ ኤርትራ እስከ ብዛዕባ ኣዱሊስ እስከ ንገረኒ ትብሎ ይነግረካ እቲ ታሪክ ማለት እዩ ሕጂ ኣጋጣሚ ቅድሚ ሕጂ ገይረ ዘይፈልጥ ማለት እዩ እስከ ነቲ ዛንታ ብትግርኛ ንገረኒ ይብላ ኣለኹስ ትግርኛ ጅምሩ ሰበለት ብሙሉ ናይ ትግራይ እቲ ልሃጃ እዚ ድማ እንታይ ደረየካ ድሮ እቲ AI ናይ ተጋሩ በብዝሒ ኣትዎ ከም ዘሎን እቲ ትግርኛ ዝበሃል ዳርጋ ልሃጃ ናይ ትግርኛ እዩ እቲ ጉግል ሒዝዎ ዘሎ ጀመናይ ናይ ጉግል እዩ ስለዚ እንታይ ብዙሕ ስራሕ ከም ዘድልየና እቲ ታሪክ ዝኣቱ ዘሎ ድማ ፅባሕ ንግሆ ነቶም ንኣሽ ዘለው ንሱ ከም ታሪክ ኮይኑ ክፀንሖም ስለዚ እዛ ዛንታ እዚኣ በቶም ብሉፃት ኣክተራት ትግበር ዘላ በቶም ንኣሽቱ ነቶም ንኣሽቱ ክስዕቡ ዝኽእሉ ኣክተራት ዝበለፀት ፊልም ክትኮነሉ ትኽእል መንገዲ ዓድና እያ ትብል መስለና ርእስናታ ፕሊዝ ከይትኩም ተኸታተልዋ ናብ ብዙሓት ክትበፅሕ ክትክእል ኣለዋ ንሽተይ ካብ ኣከርእየኩም ደልየ ቨሪ ኢንትረስቲንግ ቪድዮ ክንደይ ክፋል በፂሓላ ሰብ ክመሃረላ ዝኽእል እዩ ነቲ ታሪክና ድማ ኣጉሊሑ ዘርኢ እዩ ኣይ ሆፕ እዚ ነገር እዚ መመሊሱ ብፍላይ ምስቲ ናይ ኤክስካቬሽንስ ናይ ኣዱሊስ ብዝለዓለን ብዕምቆትን ክስራሓሉ እሞ ናብ ዝበለፀ ደረጃ ክበፅሕ ተስፋ ንገብር እቲ ሚድያ ናይ ኤርትራ ድማ ብኩሉ መንገዲ እናቆረፀ ሸር ክገብራ ዝግቦ ብፍላይ እቶም ኣብ ቲክቶክ ዝቆርፁ ነዚያ ክፋል እዚኣ ናይ ቲክቶክ እቲ ኣብ ቅሙስ ንጡፋት ኣይኮና ንፍዓት ኣይኮናን ኮይኑ ይስማዓኒ ንሕና እዚ ከዓ እንታይ እዩ ኦርጋናይዝ ዝኾነ ስራሕ ስለ ዘይኮነ ስለዚ ኣብ ቲክቶክ ብፍላይ እቶም ንኣሽቱ ወለዶ ኣብ ቲክቶክ እዮም ዘለዉ ነዚ ናይ ዩቱብ እኮ ንሰርሕ እንዲና ግን ኣብ ቲክቶክ ግን እቶም ንኣሽቱ ምናልባት ነቲ ሓበሬታ ስለ ዘይፈልጥዎ ድዮም ስለ ዘይረኽቦ ከምቲ ዝግባእ ይግበር እውን ኣለኸውን እዮም ሶሪ not even present ኣብ ቲክቶክ ስለ ዘየለኹ ብዙሕ ግዜ ሓሊፍ ንኸውን ንኽእል ኣይ ሆፕ ሓሊፍ ንኸውን ብዝኾነ እዚ ኣገዳሲ እዩ እናበልኩ ናይ ሎማ ርእሰብ ዝኹዴ ላይክ ግበሩ ሸር ግበሩ ነዛ ቪድዮ ድማ ኬትኩም ዝረኣይዋ ኣተባብዕዎ ታንክ ዩ يكل سماديتو يجنب الشليل نقول يا مانيو تكلم وليلا شلم لما هركب دجينا دي كده لما يا ولا شلم لما ادري يا يبرا كده لما